ንፉዓት ኣብዑር ሓደ ማሕረሶም፣ ቅኑዓት መሰኻኽር ከኣ ሓደ መልሓሶም። ህዝቢ ኤርትራ ቅድሚ ህዝብና ሕርቕ ኢሉ እዩ፣ ቁጥዕ ኢሉ ግርህ ኢሉ እዩ። ናይ ልቡ ኣብዚ ዘረባ ኣየቐምጥን እዩ። ሕጂ ነንሕድሕድና ሓደ ሓደ ወቐሳታት እንተሰምዑልና ጸላእትና ከምዚ ዝተባተኽና እዩ ዝመስሎም። ግን ኣይፈልጡናን እዮም። ናይ ብሓቂ እዮም ዘይፈልጡና። ህዝቢ ኤርትራ ብኣፉ እንተተባኣሰ ብልቡ ዝበኣስ ህዝቢ ኣይኮነን። ስለዚ ሓደ ህዝቢ ምዃኑ ኣረጋጊጹ እዩ። ስለዚ ገደናና ሓደ፣ ባህጊ ልብና ሓደ፣ ንወርዶ ሩባ ሓደ፣ ጸላኢና ምስ ተፈርደ፣ ደበናና ምስ ነጎደ፣ እንታይ ህዝበይ ከ ናትካ ግደ ይብል ኣሎ ተኽለ። ቻው፣ ቻው። መሓሪ ኣርስኪ። ስሜ ገብረሂወት መሓሪ፣ መሓሪ ዘርጋ፣ 5። ኢሳቕ ኣብርሃ። ተስፋጋብር ገንዘቡ። ዮናስ ኣባንሰ። ገነት ወልዳይ። ተስፉ ተኽላይ። ኣይ በዓል ወርቂ። ጋሽ ራራዬ በኩሪ ዕምበባ ብራር ሰማይ ኣሞራ ኣልሓፍላቶም ኣንበሳ ኣይ በዓል ወርቂ ጋሽ ራራዬ በኩሪ ዕምበባ ብራር ሰማይ ኣሞራ ኤላ ገብሩ። ኣልሓፍላቶም ኣንበሳ ዛልም ንጡፍ ሽደጠር ዋለ ኣለም ንጡፍ ጎበጣይ ሰዓሪ ኣርሓብኛ በዓል ዝመ ኣለም ውህ ገንበናይ ህዝብና ወርሓለኒ ወግዳ ኣዴኻ ወለድ ወሊዳ ወርሓለኒ። መብራት ሃይለ ስሜ። ሓዋይ ብሌንካ ከመደን ኣለም ኣብ በሪኽማ ክትድር ጽኑዓት ዕርዲ ሃኒጽካ ኣለም ተመስክርዩ ጽንዓትካ ወርሓለኒ ኮሚላ ኣዴኻ ጓብለን ወሊዳ ተኻለኒ ኮሚላ። ኣይ በዓል ወርቂ ጋሽ ራራዬ በኩሪ ዕምበባ ኢትና ብራር ሰማይ ኣሞራ ኣልሓፍላቶም ኣንበሳ ዛልም ኣንበሳ። ኣይ በዓል ወርቂ ጋሽ ራራዬ በኩሪ ዕምበባ ኢትና ብራር ሰማይ ኣሞራ ማርታ ብርሃን። ኣልሓፍላቶም ኣንበሳ ዛልም ኣንበሳ። ኣሕመድ ኢድሪስ። ማማ ዛህራ ዓሊ። ንጡፍ ሽደጠር ዋለ ኣለም ውዑት ጎበዝ ተምሃሪ ኣርሓብኛ በዓል ዝመ ተኽለ መሓሪ ክብሮም ዓንዶም። ውህ ገንበናይ ህዝብና ወርሓለኒ ኮሚላ ኣዴኻ ወለድ ወሊዳ ወርሓለኒ። ሓዋይ ብሌንካ ከመደን ኣለም ኣብ በሪኽማ ክትድር ጽኑዓት ዕርዲ ሃኒጽካ ኣለም ተመስክርዩ ጽንዓትካ ወርሓለኒ ኮሚላ ኣዴኻ ጓብለን ወሊዳ ተኻለኒ ኮሚላ። ወሳይ ዝሓየለ ወለዶ። ኣዴኻ የማነ። ወሊዳ ወርሓለኒ ኮሚላ ወርሓለኒ ኮሚላ። ሳባ ዘርኣይ። ኣዴኻ ኣንበሳ ወሊዳ ወርሓለኒ ኮሚላ ወርሓለኒ ኮሚላ። ኣዴኻ ጎብለል ወሊዳ ወርሓለኒ ኮሚላ ወርሓለኒ ኮሚላ። ኣዴኻ ጎብለል ወሊዳ ወርሓለኒ ኮሚላ ወርሓለኒ ኮሚላ። ኣዴኻ ኣንበሳ ወሊዳ፣ ወርሓለኒ ወሊዳ፣ ወርሓለኒ ወሊዳ። ኣዴኻ ጎብለል ወሊዳ፣ ወርሓለኒ ወሊዳ፣ ወርሓለኒ ወሊዳ። ኣዴኻ ጎብለል ወሊዳ፣ ወርሓለኒ ወሊዳ፣ ወርሓለኒ ወሊዳ። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኩሉ ዓለም ኮንኩም ተኸታተልቲ መደብና፣ መደብ ደቂ ሓደ ልቢ፣ ደቂ ሓደ ስድራ፣ ደጊመ ሰላም፣ ከመይ ሰላም፣ ሰላም፣ ሕራይ። ናይ ሎሚ ምሸት መደብና፣ መደብ ደቂ ሓደ ልቢ፣ ከምቲ ትማሊ ዝበልናዮ ካልኣይ ክፋል መቐጸልታ ናይ ቢቢሲ ትግርኛ ወይ ትግርኛ ኢሎማ ዘሎ ማለት ትግራይ እንታይ ዕላማኣ፣ መን እዩ ከ መዋሊኣ ንዝብል ካልኣይ ክፋል ሕጂ እውን ኣብቲ ንሕና ንገብሮ መቐጸልታ ክኸውን እዩ። ኣብዚ ምናልባት ኩሉ ግዜ፣ እዚ መደብና፣ መደብ ደቂ ሓደ ልቢ፣ ኩሉ ግዜ ኣቐዲምኩም እንተትህቡኒ ሓገዝ ማለት እዩ፣ ጽቡቕ ቻርጅ ትገብረሉ። ምስ ጀመርኩ ምናልባት እንድሕር ኮይኑ ግን ኩሉ ግዜ እቲ ሕጊ ናትና እውን ኣየፍቅድን ስለ ዝኾነ እንታይ እዩ፣ ኣነ እንድሕር ጀሚረ ሮማይ ንዓኹም ትዕድል ኣይበኩም እየ፣ ንዓይ ግን ምጠቐመኒ ቅድመይ እንትትዛረቡ። ሕጂ ኩሉ ግዜ ከምቲ ቅድሚ ሕጂ ድብለኩም ኣብ መንጎ ንዓይ ክትኣትዉኒ ኣነ መንጎኹም ክኣትወኩም ዋላ እቲ ብድሕሪት ድሓር ፖስት ምስ ገበርናዮ እቲ ድሰምዕ እዝኒ ከማን ደስ ኣይብሎኒ፣ ከምዚ ከማይ እንተኾይኑ ሰብ ማለት እዩ። ሕጂ እንታይ እዩ ኩሉ ግዜ መጀመርትኡን መፈጸምትኡን ሲ ወግዓዊ ክኸውን ስለ ዘለዎ ከም ሕጊ እውን ካብ መጀመርያ ከምኡ ስለ ዘጽደቕናዮ ነዚ መደብ እዚ ክነውፅኦ ከለና ባዕልና ስለ ዝኾንና ንሕጂ ንህዝቢ ክንገልጽ እንድሕር ኮይንና ሓገዝ ናይ ህዝቢ ድሊ እዩ። ሕጂ እቲ ናይ ሓገዝ ናይ ህዝቢ ግን ኣብ መንጎ ናይ ጓል ጀዋኒ፣ ኣብ መንጎ ናይ ቻው ቻው፣ ኣብ መንጎ ናተይ፣ ኣብ መንጎ ናይ ኤላ እንታይ ይኸውን ሕጂ? ክትሰምዖ ኣይትኽእል ኢኻን። ወላ እቶም ሕጂ ኣብዚ ትሰምዖ ዘለኹም ደሓን ከም መዘናግዒ ሓንሳእ ቡን እንዳቐለኸን ገለመለ ትሰምዖ ትኾና፣ ግን ከም መሳጥነት፣ ከም ሰሓብነት፣ ከም ቁም ነገር እውን እቲ መደብ ተጀሚሩ ስጋዕ ዝፍጽም መቐረት ወይ ከዓ ሰሓቢ ክኸውን እንድሕር ኮይኑ እቲ ተዓዛቢ ቅድም ዕድል ክወሃቦ ኣለዎ። ናትና ሕጊ እዩ። ብድሕሪኡ መዛዘሚ ከዓ ናትና ባዕልና እቶም ኣዳለውቲ መደብ ናይዚ ገዛ ማለት እዩ። ስለዚ፣ ሃይልኩም እንተኾንኩም ናብቲ ኢንባክስ ክመልሰኩም እየ። እንተዘየለ ግን ሓንቲ ሰዓት እያ ዘላ ፕሮግራምና። ኣብዛ ሓንቲ ሰዓት ዘላ ፕሮግራም ኣነ ክጅምር እየ ማለት እዩ። ስለዚ ምስ ጀመርኩ ከዓ ምምክን ብዙሕ ነገር ክትብሉ ትኽእሉ ኢኹም፣ ግን ቀዳማይ ክፋል ኢልናዮ፣ ካልኣይ ክፋል ሎሚ እውን ዝዛዘም ኣይመስልኒ። ምኽንያቱ እንታይ እዩ? ኩሉ ግዜ ንሓደ ነገር እንድሕር ሒዝካዮ ማዕለቢኡ ክተብፅሓሉ ኣለካ ብስል ዝብል። ቢቢሲ ማለት እንታይ ማለት እዩ? ቢቢሲ ትግራይ ንምንታይ ተመስሪቱ? ዕላምኡ እንታይ እዩ? ቢቢሲ ትግራይ ማለት ወጋሕታ ትግራይ ዝብል ነበረ ቅድም ዘዛርብ ዝነበረ ሽም ቀይር እዩ ቢቢሲ ዝኸውን። እቲ ወጋሕታ ሲ ኣይኮነን። ፀሓይ ይዓርበና ስለ ዘሎስ ገለ ዳ ቢቢሲ ናይ ትግራይ እሞ ሓሰውቲ ምዃንና ከይፈልጡናስ ናይ እንግሊዝ ዘንግዛእ እቲ ሳተላይት እቲ ስም ከማን ንገዛእ ርእሱ እቲ ማርክ ማለት እዩ። እዚ ሎሚ እንድሕር ሪኢኹሞ ቦርሳ ሓንቲ ዓይነት ከለዋ እቲ ማርክ ይፈላለ እዩ። ስም ናይቲ ማርክ የኽብር። ስም ናይታ ማርክ ገለ ዶ ትኸብረልና ትኸውን? ኩሉ ግዜ ብሓሶት ዝተመስረተ ገዛ እንታይ እዩ? ከም ኣብ ሕፃ ዝተመስረተ ገዛ እዩ። እንታይ ይብሉ መስለኩም ኣቦታትና ክምስሉ ከለዉ? መቸም ምስላ ኣቦታትና ሓደ መፅሓፍ እዩ። ብኣናፁ ዝተሃንፀ ቤት ከምዚ ናይ ትግራይ ማለት እዩ። ብምንታይ ይፈርስ? ብድምፂ ደማሙ ይፈርስ ኢሎም። ሕጂ እዚ ንሕና እንታይ ጌርኩም ውሰድዎ? እዚ ኣናፁ ዝሃንፆ ዘለዋ ኣብ ናይ ትግራይ ስም እናቐየራ ወጋሕታ ዶ፣ ዓረና ዶ፣ ቀታሊት ዶ፣ ሓራዲት ዶ፣ ከምዚ ዶ፣ ከምዚ ዶ፣ እዚ ኣስማት እዩ። ረድዮ ኣሰና ዶ፣ ረድዮ ኣኣ ዝበሃል ኣሎ፣ ረድዮ ኤረና ዝበሃል ኣሎ። እዚ ኩሉ እዚ ናይ መን እዩ እንድሕር ኢልኩኒ፣ መበገሲኡ ካብ ሓደ ገዛ እዩ ዝብገስ። መበገሲኡ ከዓ ናይዞም ረድዮ ወያነ፣ ረድዮ ወያነ መን እዮም እንድሕርና ረድዮ ወያነ ማለት እዩ። እዚ ኩሉ ግዜ ወያነ ማለት ከምቲ ዝበልኩም ሽም ናይ ወያነ እዩ። ምናልባት ኩሉ ግዜ እንድሕር ርኢናዮ ሕጂ ንሕና ወያነ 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 ክንብል ከለና እሶም ሻዕብያ ሻዕብያ ክብሉ እዮም ኩሉ ግዜ፣ ፈልጥዎ ኢኹም። ዝኾነ ሰብ እንድሕር ሓቲትካዮ ትግራዋይ ኢሳያስ ዘይብል ሻዕብያ ዘይብል የለን። ሕጂ ንዓና ግን በንጻሩ ከመስግኑና ግብኦም፣ ከኽብሩና ግብኦም፣ ዝኾነ ነገር ካባና ክኸስቡ ግብኦም። ንሕና ብሓቂ ብዘይ ትምክሕቲ ከምቲ ናቶም ብዘይ ሓሶት ናይ ሰይጣን ዝኾነ ኣዘራርባ ንሕና ንተጋሩ ኣቦታቶም ኢና፣ ኣዴታቶም ኢና፣ መምሃራኖም ኢና። ናይ ብሓቂ እየ ዝብለኩም፣ ኣብቲ ሓቂ እንድሕር ተመርኩስካ ወያነ ክወፅእ ከሎ ካብ ገዝኡ ንሽፍትነት ኢሉ ወፂኡ ሰውራ ክኸውን ሓይሊ ህዝባዊ ግንባር እንተዘይህልዎ፣ ህዝባዊ ግንባር እንተዘይዕልሞም፣ ህዝባዊ ግንባር እንተዘይምህሮም፣ ትግራዋይ ተቓሊሱ ውድብ ፈጢሩ ናፅነት ከምፅእ ዝብል ስነ ሓሳብ ዝበሃል ኣይነበረን። ምክንያቱ ናይ ፖለቲካ ኣፍልጦ ኣይነበሮም። ከምዚ መለስ ዝበሎ ኣብ 20 መፅሓፍ ምንባብ 20 ደቂቕ ምስ ኢሳያስ ምዕላል ዝበልፅ ዝበሎ፣ ኩሎም እዞም ተጋሩ ዝረኣኹሞም ታሪክ ኣይሕሱን እዩ። ኩሎም ዋላ እቲ ውዳቤታት ናትና ንምንታይ እዩ ንትግራይ ኣብቲ ናቱ መርበብ ክእትዎም ዝደልዩ? እዚ ናይ ህዝባዊ ግንባር ኣብ ገዛና ንተርጉሞ ድሓን ኣብዚ ኣይንዛረበሉ። ስለምንታይ ዕላማታት ኣለዎ ነናቱ። ሕጂ ንህዝባዊ ወያነ ሓርነት ትግራይ ዝነበረ ግን ሓራ ንትግራይ ዝነበረ ንዕኡ ደምሲስካ ኢትዮጵያውያን ዝብል መንነቶም ኣሚኖም ንህዝቢ ኢትዮጵያ ከም መራሕቲ ክኾኑ ኣብ ኣራት ኪሎ ዝሃበ ክብርን ምስጋናን ክግብኦ ዝኽእል ህዝብን መንግስትን ኤርትራ እዩ። እዚ ዘይተዋሓጠሉ ኣሎ ግን፣ እዚ ዘይተዋሓጠሉ እንታይ መስለኩም? ዕውር ኣይርእን እዩ። ሕጂ ዓይኑ እዩ ዕውር። ትግራዋይ ግን ዓይኑ ጥራይ ኣይኮነን ዕውር፣ ሓንጎል እዩ ዕውር። ሓንጎል ዕውር እዩ። ዘየለ ኣብ ዓለም ክትእምን ኣይከኣልን። ሰነድ ክህልወካ ኣለዎ። ብፍላይ ኣብ ዘለናዮ ዘመን ፕሩፍ እዩ። ሰብ ታሪክ ኢና፣ ታሪክኩም እንታይ ይመስል ኣቕርቡ እዩ። ናይዛ 20 ሰነ ዝነበረት ሪኢኹማ ዶ? እዛ 20 ዝነበረት ናቶም ማለት 20 ጉንበት ዋላ ሓንቲ ናይ ትግራይ ሰነድ ዘቕርበለይ ትግራዋይ የለን። ኩለን እተን ኣብኣ ዘለዋ ዋዕሮ ኤሪትራውያን፣ ታንክታት ናትና፣ እቶም ኣብኡ ዘለዉ ስእሊ ተጋደልቲ ናትና፣ እቲ ውዕሎ ዝነበረ ናትና ሰነድ እንተዝህልዎም ወያነ ሰነድ መቕረቡ። ሰነድ ግን የብሎም። ዕድል ኣይገበሩን፣ ኣብ ምስናድ ኣይነበሩን፣ ውድብ እውን ኣይኣኸሉን፣ ዕላማ እውን ኣይነበሮምን። 17 ዓመት ኣብ ሽፍትነት ዝነበረ፣ እተን 10 ዓመት ሳላ ህዝባዊ ግንባር በቲኣን በቲኣን ገይሩ፣ ጨርቂ እናላታ ጨርቂ የብላ እንዳበለ እንዳዓለመ፣ ሓደ ዓይኖም ጨርቂ ገይሩ እንዳሸፈነ፣ እቲ ፖለቲካዊ ንቕሓት እውን ንገዛ ርእሱ፣ እቲ ወታደራዊ ስልቲ ምሂሮም፣ ኣብቲ ድብጻሕ ኣብጺሖም፣ እተን ዝደልይወን ሓገዝ እንዳሓተቱ፣ ኲናት ደኣ ገብሩ ነይሮም። ኲናት ብረት ግን መንዚዖም ኣይፈልጡን እዮም። ስለምንታይ ካብ ሻዕብያ እዚ ኩሉ ደብዳበ ናይ መለስ፣ ናይቶም ኣብኡ ዝነበሩ ካድራት ናይ በዓል ስብሓት ነጋ፣ እዚ ኩሉ ብረት ካበይ ንምንታይ መጸ? ምስ ሰላምታ ብጻይካ መለስ፣ ምስ ሰላምታ ብጻይካ ገብሩ ኣስራት፣ ምስ ሰላምታ ብጻይካ ስብሓት ነጋ። ስለምንታይ እዚ ክንድዚ ብረት ኣድልየና ኣሎ? ክንድዚ ጽዋር ኲናት ኣይገበሩን ከይመስለኩም። ኲናት ገይሮም ግን ንሳቶም ተዓዊቶም ሲ ሓደ ኢምዳድ ናይ ጸላኢ ክቋጻጸሩ እዚ ድሕሰብ። ሕጂ እዚ ሰነድ ዝነበረ ትማሊ እንድሕር ርኢኹሞ ገለ እንታይ እዩ? ብዘይካ ሓሶትን ስርቅን ካልእ የለን። ኣብ ትግራይ ታሪኽ ዝበሃል የለን። ታሪኾም ሓሶት እዩ። እንድሕር ርኢኹሞም እቶም ኣክቲቪስት ናቶምን እዚ ዜናታት ናቶም እንታይ ዝነፍሕ ናቱ ገዲፉ ደይና። ሕጂ ታሪኽ ጀጋኑ ክድምስስ ኣይከኣልን። ሓደ ጭርሖ ግን ናይ ወያነ ሓሶት እንተተደጋገመ ፍርቂ ዓወት እዩ። እዚ ናይ ነፍሲ ወከፍ ትግራይ ሜድያ እንታይ እዩ ትርጉሙ እንድሕር ኢልና፣ ሜድያ ኣስማት እናተቐያየረ ካብ ሓንቲ ገዛ እዩ ዝወፅእ። እዚ ንህዝቢ ኤሪትራ ብዝተፈላለየ ከም ነፋሒቶ ሕብሪ እናተቐያየረ ረድዮ ወጋሕታ ትብል ነይራ። ረድዮ ወጋሕታ ኣበርክቶ ናታ እንታይ እዩ? ተገጢማ ቀልጢፋ ረድዮ ቢቢሲ ቀይሮም። ረድዮ ቢቢሲ ከምዚ ዝረኣኹማ መን ኣሎ መሳርሕታ? በዓል ረድዮ ኣኣ ዝበሃሉ ኣለዉ። ኣኣ ዶ ገለ መለ ዝበሃሉ። በዓል ረድዮ ኣሰና ካብኦም እዩ። ካብኦም እዩ እቲ ምወላ ናቶም ስለ ዝኾነ። እዞም ጨናፍር እዚኣቶም ሕጂ እንታይ እዮም? እስኪ እዚ ንግበሮ፣ እዚ ተኾነ ኸ እዚ ሓይሽ፣ እዚ ተኾነ ኸ እዚ ሓይሽ። እዚ ኩሉ እዚ እንታይ እዩ? ኩሉ ሻዕ እንተርኢናዮ ማለት እዩ። ብሓሶት ዝተነጥቀ ገዛ ብድምፂ እንታይ ይፈርስ? ብድምፂ ሓቂ ይፈርስ። እቲ ሓሶት መን እዩ? ቃል ብቃሉ ትግራዋይ ማለት እዩ። ኣየናይ እዩ? እዚ ሜድያታት ናይ ቢቢሲ ትግራይ። ሕጂ ቢቢሲ ትግራይ ምናልባት ኩሉ ግዜ እንተሪኢኹሞ ኣብ ምንታይ ታርጌት እንድሕር ሪኢኹም፣ ኣብቶም ጀጋኑ ኣርካናት ገድሊ ስነ ጥበባውያን እንድሕር ሪኢኹሞ፣ ሕጂ ታርጌት ጌራ ዘላ ንኣስመራ ማለት እዩ። ደደዊላ ከመይ እዩ ድሕረ ባይታኻ? ድሕረ ባይታና ወላ እንተፈለጡና፣ ንሓደ ስነ ጥበባዊ እንተፈለጡ፣ ፓስወርድ ናይ ህዝባዊ ግንባር ዝፈልጡ መስሎም። ፓስወርድ ህዝባዊ ግንባር ዝፈልጡ ነይሮም እንተዝኾኑ፣ እዞም ኩሎም ኣብ ትግራይ ከይዶም ቆምሽጢ ናይ ወያነ ዝሓፀቡ፣ እግሪ ናይ ወያነ ደልመፁ፣ ካብኦም ፓስወርድ ናይ ህዝባዊ ግንባር ምረኸቡ። ፓስወርድ ህዝባዊ ግንባር ዋና ጥራይ ትፈልጥ። ኣነ ኮነሬል የብል፣ ኣነ ጀነራል የብል፣ ኣነ ኣምባሳደር የብል፣ ንህዝባዊ ግንባር ዝፈልጡ ሓይሊ የለን። መለኮታዊ ሓይሊ። መለኮታዊ ሓይሊ ከዓ እቶም ንዓ ኢሎም ዝተወልዱ እዮም ነዚ ፓስወርድ ዝሕዝዎ። ዝኾነ ሓላፊ መገዲ ኣይሕዞን እዩ። ፓስወርዲ ናይ ህዝባዊ ግንባር እቶም ንዓኣ ኢሎም ዝተወልዱ እዮም ዝሕዝዎ። ላስላው ኤፍሬም እንታይ ይብሉ? ሓንቲ ሃገር ምስጢራ ዘይትዕቅብ እንድሕር ኮይና ዝሩግ ሃገር እዩ። ዝሩግ እዩ። ምስጢር ህዝባዊ ግንባር ከዓ ዝሩግ ከይከውን ዋናታት እዮም ሒዞም። ሕጂ እንታይ እዮም? ንሓደ ስነ ጥበባዊ፣ ንሓደ ከለ፣ ንሓደ ተወልጀ፣ ንሓደ ገለ፣ እዚ ለይትን ቀትርን ዝጉዕዎ ዘለዉ እንታይ እዩ? ሓደ ብከምዚ ዓይነት ዝፈርስ መሪሕነት ዘለዎ ዝመስሎ ዓሻ ትግራዋይ እዩ። እዚ ኩሉ ምወላ ከ እንታይ እዩ ዕላምኡ እንድሕር ኢልና፣ ሕጂ ምወላ ናይ ቢቢሲ እንተዝነግረኩም፣ ሓደ ትግራዋይ ከይሰርሐ፣ ሓደ ትግራዋይ ንዕድሚኡ ምሉእ ምነበረ ከይሰርሐ ናይ ሓደ ወርሒ እየ ዝብለኩም ዘለኹ። ንህዝቢ ትግራይ ብውሕዱ ከ ክንደይ መፅንሐ እንተልኩም፣ ንህዝቢ ትግራይ እታ መራኸቢ ብዙሃን ዘይብላ መራኸቢ ብዙሃን መረኸበት። ፅሩይ ማይ ዝስተ ዘይብላ ትግራወይቲ ኣደ፣ ሕክምና ዘይብላ ትግራወይቲ ኣደ፣ ቤት ትምህርቲ ዘይብላ ትግራወይቲ ኣደ። እዚ ኩሉ እዚ ንመን ይግባእ? ቅድም ቀዳድም ፅርግያ ዘይብላ መራኸቢ ትግራወይቲ ኣደ። እዚ ኣብ ሚድያታት ናይ ትግራይ ንሓሶት ኢሉ ዝምወል ዘሎ ገንዘብ ዋና ዘይብሉ ሕብረተሰብ ተረኺቡ እምበር፣ እዚ ኩሉ እዚ ንህንፀት ሃገር ክውዕል ነይሩ። ማሕበራዊ ፍትሒ ዝነገሳ ትግራይ እንተዝህሉ፣ ማሕበራዊ ፍትሒ ዝነገሳ ኢትዮጵያ እንተትህሉ፣ እንታይ ምገበረት ነይራ? ቅድም ምስ ጎረባብታ ተመክሮ፣ ከምቲ ቃልሲ ካባና ዝተለቅሕዎ ተመክሮ ንመሪሕነት ይልቃሕ። ካብ ናትና፣ ካብ ናይ ኬንያ፣ ካብ ናይ ሱዳን፣ ካብ ናይ ጅቡቲ እናተለቃቅሑ እንታይ ምኾኑ? ቁሩብተይ ካብቲ መሸማዕ ዝለበሰ እግሮምን ባዶ ዝኾነ ርእሶም ቁሩብ ምርኸቡ። እዚ ቁሩብተይ ሕጂ ኩሉ ግዜ ከም ምንታይ ጌርና ንወስዶ እንድሕር ርኢኹም፣ ኩሉ ግዜ እዚ ሚድያታት ንምንታይ ይምወል? ሚድያ ስቕ ኢሉ ኣይኮነን ዝምወል። ዝኾነ ትግራዋይ ከዓ ንሃገሩን ንህዝብን ኢሉ ኣይቃለስን። ፍለጥዋ እዚኣ። ዝኾነ ዋላ ካብ ስብሓት ነጋ ጢስካ፣ ስብሓት ነጋ ንውልቂ እዩ ተቓሊሱ። ንረብሕኡ ክሽፍት ከሎ ንረብሕኡ፣ ኣብ ስልጣን ምስ መፀ ከዓ ንረብሑ እዩ። ዝኾነ ትግራዋይ ከዓ ሜድያ ክምስርት ከሎ ምወላ ናይ መን እዩ? ካብቲ መንግስቲ ደልዩ፣ ካብቲ መንግስቲ ሰራቕ ማለት እዩ። እቶም ኣብኡ ዝሰርሑ ክንደይ ሰራሕተኛታት እዮም? ክንደይ መዓልቲ ክፈሉ? ብዶላር ድዮም ከ ዝኽፈሉ? እዋ። እንድሕር ኣብ ዓዲ እንግሊዝ ኣሎ ብዶላር ብፓውንድ ክኽፈል እዩ። ኣብ ኬንያ ተሎ ብዶላር ክኽፈል እዩ። ኣብ ሱዳን ተሎ ብዶላር ክኽፈል እዩ። ምኽንያቱ በቲ ናይቲ ዓዶም ስለ ዘይሰርሕ ኣብቲ ዓዲ ማለት እዩ። እዚኦም ኩሎም ሰራሕተኛታት እዚኦም ንምንታይ ኣድለየ እንድሕር ኢልና፣ ሓደ ታሪክ ዘይብሉ ሕብረተሰብ ታሪክ ክሰርሕ ኣይክእልን እዩ ብሓሶት። ሚልዮን መፅሓፍ ተፃሒፉ ኣሎ ኣብ ትግራይ። ሚልዮን መፅሓፍ ግን ዋጋ እዩ። ሚልዮን ሜድያ ኣሎ። እዚ ሚልዮን ሜድያታት እዚ ከዓ ዋጋ እዩ። ከምቶም ዝሓለፉ በዓል ወጋሕታ ዝበሃሉ፣ ከምቶም ዝሓለፉ በዓል 14 ፈረዶ ገለ ዝበሃሉ ኣብ ፓልቶክ ዝነበሩ፣ ከምቶም ሕጂ ንሪኦም ዘለና በዓል ሬድዮ ኣሰና፣ ከምቶም በዓል ሬድዮ ኤረና፣ ከምኦም እዮም ክብተኑ። ስለምንታይ? ኩሉ ግዜ ብኣናፁ ዝተሃንፀ ቤት ብድምፂ ደማሙ ከዓ ይፈርስ። ብማሕበር ለማኖ ትግራይ ዝተመስረተ ሜድያ ከዓ ብድምፂ ኤርትራዊ ይፈርስ። ሓዝዎ እዚ። ብማሕበር ለማኖ ትግራይ ዝተመስረተ ሜድያ ብድምፂ ኤርትራውያን ከዓ ይፈርስ። እዚ ስለ ዝኾነ ከዓ ኢና ንሕና ስለምንታይ ኢና ነፍርሶ ግን ኣብዚ ሓደ ንፁር ክኾነሉ፣ መትከልና ንፁር እዩ፣ ራእይና ብሩህ እዩ፣ ዕላማና ከዓ ሓንቲ እያ። ንምንባርና ኢና ዋጋ ንኸፍል ንሕና፣ ንህላዌና ኢና ዋጋ ንኸፍል ንሕና። ንህላዌና ክንብል ከለና ህላወ ናፅነት ኤርትራ ከይጥንቀፍ፣ ከይዝረግ፣ ልእላውነት ኤርትራ ከይብከል፣ እዚ ከዓ መንግስቲ ክሕግዘኒ እዩ፣ ኣነ እባ ከምዚ ክትገብረለይ እያ። ሎማዓንቲ ደሞዝ ክፅበ ኣለኒ ካብ ገብሩ ኣስራት፣ ሎማዓንቲ መን እዩ ድምውሎ? ስብሓት ነጋ እዩ። ከምኡ ዝበሃል እዩ። ከምዚ ፍላስፋ ወዲ ኤፍሬም ዝበሎ፣ ኣብ ሽዋ ዘሎ ዝኾነ ብዛዕባ ክትፎ ጥራይ ዝዛረብ እዩ፣ ብዛዕባ ሜስ ጥራይ። እሱ ሃገሩ እዩ ንዕኡ ኢሉ። ኣብ ሽዋ ክፅብቕ፣ ኣብ ሽዋ ዘሎ ህይወት እዩ። ህይወት ናቱ እንታይ? ምብላዕ ምስታይ። ሃገር እዩ ሕጂ። ንሕና ኤርትራውያን ግን እንታይ ኢና ንሃገርና ዋጋ ንኸፍል? ምኽንያቱ እቲ ዝኸበረ ኣብ ዓለም መንነት ስለ ዝኾነ። እቲ ዝመቀረ ኣብ ዓለም ናጽነት ስለ ዝኾነ፣ ንናጽነትና፣ ንህላዌና፣ ንሃገራዊ መንነትና ከ እንታይ እዩ? ዋጋ ንኸፍል። ካብ መንግስቲ ዝጽበ ኩሉ ህዝቢ ኤሪትራ ኣምባሳደር። ሓደ ካብቲ ትማሊ ትንክፍ ደበልኩልኩም፣ እዚ ኩሉ ናይ ኮቪድ ኣብ ኤርትራ ዝኣቱ ዘሎስ እንታይ ክገብሮ እዩ መንግስቲ ኤርትራ? ስጋዕ ሕጂ ዛጊት ምላሽ ኣይሃበሉን እዩ። ጋዜጠኛታት ኢልኩም ትሓስቡ? ኣብ ቤተይ ዘሎስ እንታይ ሓብጦ ትብሎ? ኣብ ቤተይ ዘሎስ እንታይ ሓብጦ? ንሕክምና ድየ ክገብሮ? ንኣውቶቡስ ድየ ክገዝኦ? ንጽርግያ ድየ ክገብሮ? ወላ ሽጉርቲ ቀርዲደ ድየ ክበልዖስ እንታይ ይምልከቶ ንትግራዋይ? እቲ ንዓኻ ተመሲሎም ኣብ ውሽጢ ኣትዮም ክፍርፍርዎ ዝደልዩ እቲ ሜድያታት ናይ ሓሶት ከኣ ሓሶት ክደልዩ በል ይብሉ። ካብ መን እዮም እሞ ሓሶት ክረኽቡ? ስነ ጥበባዊ ክረኽቡ ይኽእሉ፣ ብዘይ ቀልዓለም። ዋላ እንተ ተዛሪቡ ካብቲ ስነ ጥበባዊ ዝረኽብዎ ኣሎ ድዩ? የለን። ካብ ዓይኒ ህዝብን መንግስትን ከ ዝተሰወረ ኣሎ ድዩ? የለን። እቲ ዝደለይዎ ምስጢር ከ ክረኽቡ ድዮም? ሓመደ ዕድል። ነፍሲ ወከፍ ግን ንሕና ኣብዚ ናይ ቢቢሲ ትግራይ እንተሪኢና ኩሉ ግዜ እቲ ናይ ትግራይ ታሪኽ ስለ ዘይብሎም ታሪኽ ናይ ጎረቤቶም ክዕንዉ ደልዩ። ብታሪኽና ክሕበኑ ከማን ይግብኦም። ምኽንያቱ ንዓና ኮይንናስ ንዖም ኮይንና እዮም። ንሕና ኣብ ተመክሮ ናይ ፖለቲካ ክንደይ ዓመት ንዖም ቀዲምናዮም ፈልጡ እዮም ባዕሎም። ተመክሮ ናይ ፖለቲካ ጥራሕ ዘይኮነ፣ ከም ውድብ ህዝባዊ ሓይልታት ኣዝዩ ደጀን ቦታ ሒዙ ይጸኒሕዎም። ደጀን ቦታ ስለ ዘሎ እያ እዛ ኩላ ጎማ እግራ ዝረኣኹማ ንሳሕል ከይዳ ክትመሃር። ካብቲ ዝለዓለ ትግራዋይ ክሳብ እዚ ሕጂ ዘሎ ታሕተዋይ ደብረጽዮን ስጋብ ኣብኡ ኮይዶም እዮም ኣብኡ ተማሂሮም። ደብረጽዮን ኣብኡ ኮይዱ ተማሂሩ፣ ስብሓት ነጋ ኣብኡ ኮይዱ ተማሂሩ፣ ኣበይ ጻዮ ኮይዱ ተማሂሩ፣ መለስ ኣብኡ ኮይዱ ተማሂሩ። ኣነ ዝኾነ ትግራዋይ ኣብ ሳሕል ከይተዓለምኩ ከይተማሃርኩ ኮርስ ከይወሰድኩ ኣነ ከይደ ንኩናት ናይ ትግራይ ዝብለኒ ትግራዋይ የለን። ዋይ ስለምንታይ እንድሕር እዚ ኢልና፣ እቲ ሓቂ ታሪኽ ህዝባዊ ግንባር ንዕኦም ሓደ ደጀን ህላወ ናይ ህዝቢ ትግራይ፣ ደጀን ወይ ከዓ መጻኢ ናይ ናጽነት ከዓ ልክዕ ከምዚ ደምሒት ዝነበሮ ልክዕ ከምኡ ገይሩ እዩ። መን ከምውሎ? መንግስቲ ኤርትራ እዩ ዝምውሎ። ህዝባዊ ሓይልታት ካብ ምንታይ? ኣነ እዝከረኒ ኣብቲ ግዜ እቲ መግቢ ምኽኣል ስኢኖሞ። ትግራዋይ ከምቲ ትፈልጥዎ ክበልዕ ከሎ ተመስገን ኣይብልኒ። ሓደ ናይ ሸውዓተ ሰብ እዩ ዝበልዕ። ኣብ ስራሕ እንድሕር መጺኻ ኸዓ ናይ ፍርቂ ሰብ እዩ ዝሰርሕ። ምሽ ናይ ሓደ ክልተ ሰብ ዝሰርሕ ክበልዕ ከሎ ናይ ሓደ ናይ ሸውዓተ እዩ። ነቲ ይህቡ ዝነበረ ኩሉ ወዲኦም ኣብ መጨረሻ በቃ ንገብሮ ጠፊኡና ኢሎም። እቶም ኣሃዱታት ዋላ ጾምና ንውዓል ሃብዎም። ምስ በዝሐ ግን ሓርበኛ ውጭዎም። እዚኦም ካብ ጥቕሞም ክሳሮም ኮፍ ያላ ስጎጎም እዩ። እንታይ ንገብሮም ኢና እዚኦም ኢሎም። እዚኦም ሓሰኻ ድዮም ሰብ እዮም? ብኸምኡ እዮም ንውጭ ዘይፈትዎ ድራኽሞ። ወዲ ልብሱ ከምኡ። እዚኦም ጥቕሚ ይብሎም ንበጀካ ከሳራ። እቲ መንግስቲ ግን ነዊሕ ራእይ ስለ ዝነበረ ክጥቀመሎም ኢሉ ኣይኮነን ኣምፂዎም። እቲ መጀመርያ እቲ ፖለቲካዊ ኣብ ኢትዮጵያ ዝነበረ፣ ንሳቶም ከም ኢትዮጵያ ስለ ዝኾኑ፣ ንዕኦም ዝሃብካ ሂብካ ዕጥቂ ኣዕጢቕካ ገለ ነገር ቦታታት ፍቓቕ ምርካብ፣ ገለ ገለ ነገር ቁሩብተይ ከኣ ኣበርክቶታት ንምርካብ ከም ሕብረተሰብ እዩ እቲ ውድብና ነዊሕ ራእይ ስለ ዝነበሮ። እቶም ሓለፍቲ ግን ንምንታይ ንውጭ ጸልእዎ፣ ንምንታይ ንወዲ ልብሲ ጸልእዎ እንድሕር ኢልኩም፣ እዚኦም ብምብላዕ ተኸኽ ምስ ኣበልዎም ካብ ጥቕሞም ክሳርኦም ዝኸፍእ ስጎጉ። እዚኦም ተጋሩ እዮም እንጂ። ታሪኽ ኣሎ ኣብ ትግራይ ዝብለኒ፣ እዚ ኩሉ ናይ 24 በዓል ኣንዳርጋ፣ እዚ ጌታቸው፣ ሪኦሞ ጌታቸው ረዳ? ብህይወታ እታ ታንኪ ናትና ምስ ሰባት ናትና ኢሉ ውፅዎ። ኩለን ተን ታንክታት ኣብኡ ዘለዋ ናትና እየን። ኩለን ተን ኣብኡ ዘለዋ ስእሊ ኣዴታትና እየን። ትግራወይቲ ኣደ ከምኡ ገይራ ዕጥቂ ዓጢቓ ኣይትፈልጥን። ብዛዕባ ከምኡ ኢላ ተቓሊሳ ከይዳ ገለመለ እዚ ተሳኢላ። ንሶም ንገዛእ ርእሶም ዝሰነድዎ ታሪኽ የብሎም። ንምንታይ ኣይሰነድዎን? ኣይነበሮምን ከኣ። እንታይ እሞ ዕላማ ነይርዎም መሰለ? ብረት ጠቓታ ምስሓብ ዘይነበሩ? ኢሳያስ ጸጋይ እኮ ደሪስዋ እዩ። ሓቂ ዶ ክነግረካ ውላድ ሳዋ እዩ። ተምሃሮ እዮም ነይሮም ስጋብ ሽዋ። እወ፣ ተምሃሮ ናይ ህዝባዊ ግንባር። መድፍዓጂ ይፈልጥ፣ ክላሽን ንገዛእ ርእሱ ሓደ ዓይኖም እንዳሓተሙ ኣቦታትና ዝመሃርዎ። እዚኦም ሕጂ እንታይ እዩ? ነዚ ታሪኽ እዚ ሕጂ እንታይ ይገብሩ? ብሓሶት ከም ናይ በዓል ቢቢሲ ሜድያታት እናሰደዱ፣ ከም ናይ በዓል ሬድዮ ኣሰና፣ ከም ናይ በዓል ሬድዮ ብሓሶታት ኣኣ እንዳበሉ እንታይ ይገብሩ? ኩሎም እዚኦም ናይ ትግራይ ስለ ዝኾኑ እንታይ ሕጂ እዚ ባጀት እዚ ሚልዮናት ክንዲ ንህዝቢ ትግራይ መህነፂ፣ ንህዝቢ ትግራይ ኣብ ክንዲ ንፅሩይ ማይ፣ ንሕክምና፣ ንትምህርቲ፣ ንመጓዓዝያ ክንዲ ዝኾኖ ብሓሶት ጌርና ከዓ ታሪኽ ህዝቢ ኤርትራ ክንድምስሶ ኣለና። ሓቂ ግን ይድምሰስ። ሓቂ ይድምሰስ። ንምንታይ ደኣ እሞ እዚ ኩሉ ባጀት ተሰሊዑ? እዚ ኩሉ ግዜ ዝተረግመት ኣደ ጥራሕ ኢኹም ትረክብ። ዝኾነ ሜድያ ናይ ትግራይ ይቕጽል እዩ ዝብለኒ ሰብ ዓሻ ጥራሕ። እዚ ናይ ግዜ ሕቶ እዩ። ሓዝዎ። ዝኾነ ናይ ሚድያ ናይ ትግራይ ናይ ግዜ ሕቶ ተዘይኮይኑ ዝቕፅል የለን። ምክንያቱ ሓሳዊ ኩሉ ግዜ ስጋዕ እቲ ማዕፆ ጥራይ ዝበፅሕ። ሓስዮም ከ ዝረኽብሉ ነገር ኣሎ ዶ የለን? ኣብ ኤሪትራ ከለና ቢቢሲ፣ እዛ ቮይስ ኦፍ ኣሜሪካ እንታይ ይመስለኩም? ቮይስ ኦፍ ኣሜሪካ ከይተዛረበት ኣይንድቅስን ኢና ንብል። ቮይስ ኦፍ ኣሜሪካ ከምዚ ናይ ሄኖክ 20 ሰብ 30 ሰብ ሒዙ ኣብ ፌስቡክ ውዕል ኣሎ። ሓሳዊ ሚድያ ስለ ዝኾነ መን እከታተሎ ሪኢኹሞ ዲኹም? 20 ሰብ ኣብ ፌስቡክ ሒዙ፣ 100 ሰብ ሒዙ ስሎም ሓሰውቲ ዝፃረፉ ናቱ ተኸታተልቲ ሓደ ሰብ ኣይትረክብን ኢኹም። እዚ ናይ ሓሶት ሚድያ እዩ። ናይ ሓሶት ሚድያ ውዒሉ ሓዲሩ ምዕናው ስለ ዘይተርፎ፣ ከምተን ዝቐደማ በዓል ወጋሕታ ዝበሃላ ትዝክሩ እንድሕር ኮንኩም፣ ንነስረዲን ኢንተርቪው ተጉረ ዝነበረ እዛ ቢቢሲ እያ። ስም እያ ቀይራ። ነስረዲን እቲ ዝኸበረ ዋጋ ኣብ ኤርትራ ዝተኸፍለ እዩ። በሊዕዎ ዶ ይበልዖ እቲ ገንዘብ ኣላሁ ኣዕለም። እቲ ዝኸበረ ናይ ትግራይ ዝኸፈለቶ ኣብ ዓለም ንምእማኑ ክጸግም ዝተኻእለ ሓሶት ዝሓሰወ ነስረዲን እዩ። ዘይ ዶክተር ዶክተር፣ ቫይረስ ዘይተበከለ ተበኪለ ኢሉ፣ ዘይተሳቀየት ጓል ከምዚ ገይረ ገይረ ኢሉ ዝኸበረ ዋጋ ዝኸፈለቶም ማሕበር ለማኖ ትግራይ ንዓ እያ። መን እያ ተዛርቦ ነይራ? ወጋሕታ። እታ ወጋሕታ ኸ መን እያ? ቢቢሲ። ስለምንታይ ዳ ቀይራ? ምክንያቱ ማርክ እያ ገዚኣ ካብ ብሪተይን፣ ካብ ብሪጣንያ ማርክ እያ ገዚኣ። እዚ ቢቢሲ ተባሂሉ ዘሎ ካብ ብሪጣንያ ተገዚኡ፣ ማርክ ተባሂሉ ተገዚኡ። ተዘይኮይኑ እታ ወጋሕታ ትማሊ ዝነበረ። ሕጂ እዚ ረድዮ ኣኣ ዝበሃል ዶ ገለ መለታት ኣብዚ ዩቱብ እንድሕር ሪኦሞ፣ ኩሎም ሸቃጦ ንህዝቢ ትግራይ ዝቃለሱ ኣይመስለኩም። ዋላ እቶም ዝምውልዎ ዘለዉ ኸ ንህዝቢ ትግራይ ድሕነት ከይመስሉ፣ ንስልጣኖም ድሕነት። ነቲ ጨምላቕ ታሪኽ ዘይብሎም፣ ልክዕ ነቲ ታሪኽ ህዝቢ ኤርትራ ኸ በዞም ሓሰውቲ ሚድያ ጌርካ ንምዕናው። ሓቅን ሓሶትን እንድሕር ኣግጢምካየን፣ በትሪ ፈርዖንን በትሪ ሙሴን ጌርኩም ውሰድዎ። ኩሉ እዚ ናይ ቢቢሲ ትግራይ ዝበሃል ዘሎ ዕላማታት ንዓና ሕጂ እንታይ እዩ? ሕጂ ኣነ ሓደ ኤሪትራዊ እየ። እንታይ ኣለኒ እየ ንመቐለ ደደውል ኣነ? ሃመይ እኒኣኻ ስብሓት ነጋ ደብስ እንታይ እዩ ደለኒ? እስኪ ኣነ ንገሩኒ እስኪ። ኣብ ትግራይ ዘሎ ሚድያ ውሒዱ ስለምንታይ እዩ ካልእ ጨንፈር ዝኽፈት ዘሎ? እዚ ሕጂ እንታይ ይመስለኩም? እዚ ከም ነፋሒቶ ሕብሪ እናቐየርካ እቲ ናይ ኣቦታቶም ፅፍርና ክነቕሉ ዝኣተው ኣብ ውሽጥና ምእታው ማለት እዩ። ፅፍርና ክነቕሉ። ትግራዋይ ንኤርትራዊ ድንግፁ ኣይኮነን። ታሪክ ህዝቢ ኤርትራ ከምዚ የለ ኢሉ ዝስንድ ዘሎ እዚ ሚድያ ናይ በዓል ቢቢሲ። ሚድያ ቢቢሲ ከዓ ኣነ ከምዚኻ ወዲ ትኹል ድሕረ ባይታ እስኪ ንገረኒ፣ ድሕረ ባይታ ኣይትነግር። ዋላ ንገሮ ጅግና እምበር ውኻርያ ኣይረክብና። ጓል ኣንከረ፣ ድሕረ ባይታ እስኪ ንገርኒ፣ ጅግንነት እያ ክትገልፀሉ ትኽእል። ንዓ ክስቶ ንመን ኢኻ ደሪስካዮ? እዚስ ንእሰያስ እዩ ተደሪፎ። ኤሪትራ ኣይወረረትናን። መን ዳ? እስያስ ወሪሩኒ። መን እዮም እዞም ምሳና ኮፍ ኢሎም ዝውዕሉ? በዓል ደብረፅዮን ብፌስቡክ ናትና። እዚኦም መራሕቲ ሃገር እዮም። በዓል ኣበይ ስዩም መስፍን ዲኹም ትብሎም ወላ ስዩም ሓሶት ማለት እዩ። ልሻዕውያ ቀይምካ ሃሪስካ ይሕደር፣ ልሻዕውያ ቀይምካ እሱ ስዩም መስፍን ኢኹም ኢሉ። ልሻዕውያ ቀይምኩም ትም ሰባት ሃሪስካ ይሕደር። እወ። ሕጂ ነፍሲ ወከፍ ኤሪትራዊ ነዚ ሚድያታት ዘይናትና ኩሉ ግዜ እንታይ ይመስል ንሕና? እታ ኣዲኣ፣ እታ ጓላ፣ እታ ጓልጓላ፣ እታ ሓዚላ ፍርያት ናይዚኦም እንታይ ይመስል እንድሕር ሪኢኹም ሕጂ፣ እዚ ሕጂ ንሕብረተሰብ ክልቲኡ ትግርኛ ተዛራቢ ትግርኛ ዝብል እዮም ኣውፂኦምሉ። ሕጂ ኣብ ኤሪትራ ትግርኛ ዝዛረብ እስኪ ክንደይ ከም ሚእቲ? ስለምንታይ ግን ትግርኛ ጥራይ ታርጌት? ምክንያቱ ሓደ ጋዜጠኛ ሓደ ሚድያ ክኽፈት ከሎ ዓቢ ሚድያ እንድሕር ኮይኑ ቋንቋታት ይቕድም ዝመርፅ፣ ቋንቋታት ናይቲ ሃገር። ኣልሚኖ ኣብ ኤሪትራ ሓሙሽተ ቋንቋ ክመልኩ ነይርዎም። ትግረ ክመልኩ ነይርዎም፣ ሕዳረብ ክመልኩ ነይርዎም፣ ዓረብ ክመልኩ ነይርዎም፣ ኩናማ፣ ናራ። ከምኡ ግን ኣይኮነን ዘድልዮም ሰብ። ተፈታዊ መን እዩ ብትግራዋይ እንድሕርኩም? ኤሪትራዊ ትግርኛ ዝዛረብ። ሓቂ ዶ መስለኩም? ሓቂ ዶ መስለኩም? እዚ ፈላሊኻ ግዛእ እዩ። ፈላሊኻ ግዛእ ተዘይኮይኑ፣ ከምዚ ሕጂ ንሶም ዝዛረቦም፣ ኣዴታት ሰራየን ኣዴታት ኣኮለግዛይን ከ ኣዴታትና እዮም። ንሕና ትምክሕተኛታት ሓማሴን እዮም ዘድልዩና ዘለዉ። ሓማሴን ክመጽእ ከሎ ኣብ ኣስመራ ዝደብደበት ኣየር ኣብ ዓዲ ዃላ ደብዲባ። ኣብ ዛላምበሳን ከባቢኣን እዚ ጾሮና ደብዲባ። ኣብ ባድመን ከባቢኣን ደብዲባ። ባሮንቱ ተሰነይ ደብዲባ። ንመን እያ ገዲፋ ደኣ እሞ እዛ እከይ ዝበሃል ወያነስ ንመን እያ? እታ ክትስጎግ ከላ ካብ ኣዲስ ኣበባ እተሰጎጎት ኤርትራዊት ኣደ ጓል እኩለ ግዛይ ኣብኡላ፣ ጓል ሓማሴን ኣብኡላ፣ ጓል ሰራይ ኣብኡላ፣ ጓል ሰንሒት ኣብኡላ። ንመን እዮም ገዲፎም? ሕጂ ምስምስ እንታይ እዮም ዝገብሩ? ነቲ ፈላሊኻ ግዛእ ባዕላቶም ኣውፅኦ ኣለኹም ዝድረኣኹሞም ንውረሮም። ንሕና እንታይ ታሪክ ኣለዎም? እንታይ ደገለመታት? ሕጂ እንድሕር ሪኢኹሞ ኩሉ እንታይ እዩ? ፈሊኻ ነቲ ሓደ ክተጥቅዖ እንድሕር ደሊኻ ንዕኡ ፈሊኻ ክትኣቱ። እንታይ እዩ ከ እቲ ዕላማታቶም ዝገብሩ ዘለዉ? ነፍሲ ወከፍ ኤርትራዊ ይወልዱ ኣለዉ ዶ? እወ። ንበዓል መን ወሊዶም ድሕር ኢልኩምኒ፣ ረድዮ ኣኣ ናቶም እዩ። እዚ ኣኣ ዝበሃል ኣለኩም ሓደ መርበብ እዮም እዚኦም ክነግረኩም። ሓደ እዮም፣ ሽርካ እዮም። ረድዮ ሳጥናኤል ናቶም እያ። ንሳጥናኤል ድምውሉ ማሕበር ለማኖ ትግራይ 90 ካብ ሚእቲ፣ 10 ካብ ሚእቲ ሓግዙና እባ ኢልካ ካብ ዓሸሹ ሕብረተሰብ ከዓ ደቆም ገዲፎም ድምውሉ ነይሮም። ሕጂ ጎሪሖም ገዲፎም። እዚ ናይ ቢቢሲ ከ መን ምውሎ? ህዝቢ ትግራይ። ህዝቢ ትግራይ መን? እቲ ክቦ ፋንድያ ገይሩ ዝነብር፣ እቲ ሕክምና ዘይፈልጥ ሕብረተሰብ፣ እቲ ትምህርቲ ዘይብሉ፣ እቲ ኣደ ስዉእ ዝብኢ እንዳበልዓ ገዛ ስኢና፣ መንበሪ ስኢና፣ እቲ ሰዓት 6 ምድላዋቱ ኣጠንቂቑ ንልመና ዝኸይድ ዘሎ ህዝቢ ትግራይ። ሰዓት 6 ጓል ሃይለ ትብሎ ምኽንያቱ ስሚ ሰዓት 6 ምድላዋቱ ኣጠናቂቑ ናበይ ኢኻ? ሰዓት 6 ኣጠናቂቑ ሰብ ናብ ስራሕ ኢኻ ትፅበ። ምኽንያቱ ኣብቲ መወዳእታ ከይረኣኽዋ እታ ፅሑፍሲ ሰዓት 6 ምድላዋቶም ኣጠናቂቖም ናበይ ድዮም እዚኦም ተኣኪቦም ዘለዉ? ንስራሕ ድዮም? ንግንባር ድዮም? ኣጠናቂቖም ግን ናበይ እዮም? ናብ ምልማን። ብሰንኪ መን? ብሰንኪ እዚ ስርዓት ናይ ትግራይ። ገንዘብ ህዝቢ ትግራይ መን በልዖ ኣሎ? እዚ ናይ ሓሶታት ሜድያ። ንምንታይ? ዕድመ ስልጣን ናይ ሜድያ ዓጋመ ምንዋሕ። ወላ እተን ኣብ ትግራይ ዘሊኹም ናይ ውልቂ እየን። ናይ ውልቂ ምዃነን ባዕላቶም ይዛረቡ እዮም። እንድሕር ዝረኣኹሞ እቲ መሓሪ ትርኩስ ዝበሃል፣ እቲ ናይ መምህር ዩኒቨርሲቲ ዝበሃል፣ ንዕኦም ስለ ዝተቃወመ ኣብቲ ሜድያ ክፅዋዕ የብሉን ኢሎም ከልኪሎም። ሓደ ኣሎ፣ እንድሕር ሪኢኹም ምኾንኩም፣ መምህር ናይ ዩኒቨርሲቲ ኢሎም ዘምፅዎ ዝዛረብ እንድሕር ሰሚዕኹም ምኾንኩም፣ ደንቀነ ብኣምሓርኛ ዝዛረብ፣ መቸም እታ ኣምሓርኛ ቁሩብ ሰምዖ እየ ናይ ኢዱ ግን ኣነ ክትርጉመልኩም ብዙሕ ኣይፀግመንን እዩ። እንታይ ይብል ነይሩ ትማሊ? ኤርትራ ኣንድነት ኢትዮጵያ ዝብል ደኣምንስ ንምንታይ እዩ እንድሕር ኢልኩም፣ ሓደ ክንከውን ኣለና፣ ትግራይ ክትንፀል የብላ። እቲ ሓደ እንታይ ይብልዎ? እቲ ቀንዲ ምኽንያቱ ትግራይ እንድሕር ልእላውነታ ኣዊጃሲ መንነት ናይ ኤርትራስ ውዱቕ እዩ፣ ወላ ሓንቲ ዋጋ የብሉ። መንነት ናይ ኤርትራ እኮ የብሉምን እኮ። ዜግነት እምበር መንነት እኮ የብሎም። ምሳና እዮም ክነብሩ ዘለዎም። ዋ፣ ኣነ ኣእምሮ ዘለዎ ትግራወይቲ ኣደ ዘይትወልድ ዝብለኩም ከዓ መምህር ናይ ዩኒቨርሲቲ ኢሎም ስለ ዘቕርብዎም እያ። እንታይ ዓይነት ተረግመት ትግራወይቲ ኣደ ይብል ኣነ ሕጂ? እንታይ ዓይነት ቅርስስ እዚኣሲ ብእግሮም ጥራሕ ጥራሕ ወሊዳቶም ደይኮነሲ ባዶ እኩብ ድያ ትወልዳ ትግራወይቲ ኣደ? ወይሲ ዓድዋ ንዝኾነ ወዲ ዓድዋ ሜጀር ጀነራል ትቦ መዓርግ ደየለ እኮ። ሓንቲ ጓል ትዛረብ ዝነበረት ኣብ ኤሪትራ ዘየለ መሬት ትጠቅስ። ሓደ ጀነራል ሜጀር ጀነራል ተባሂሉ ንጀብሃ ዝተዋጊኡ። ኣነ እቲ ሓሶት መጀመርያ ንሕና እኮ ኤሪትራውያን ኢና። ንሕና እኮ ደቀባት ኢና። ኣበይ ውግእ ተኻይዱ? ኣበይ እያ ምስ ጀብሃ ተዋጊኣ ወያነ? ዝኾነ ኤሪትራዊ ዘይፈልጦ ታሪኽ ኣሎ። ወያነ ተዋጊኣ ኣይትፈልጥ። ኣብ ሸሸዊት፣ ኣብ ኣውጋሮ፣ ኣብ ገለ ክልምን ድኸደ እኮ። ክሽቅል ክልምን ክጓሰ ድኸደ ዝዛረበሉ ዘሎ ጀነራል ተባሂሉ ብሰንኪ ናይ ዓድዋ ሕጂ ዝዝረብ ዘሎ። ጀብሃ ወያነ ተዋጊኣ ኣይኮነትን ስዒራ። ጀብሃ መሪሕነት ስዒርዋ። ጀጋኑ ኣቦታትና እኮ። ትግራዋይ ምስ ጀብሃ ክዋጋእ ስትረፍ ጀብሃ ኣለዎ ዝበሃል ከባቢ ትግራዋይ ከይዱ። ወላ ሲቪል እየ ዝብለኩም፣ ምሽ ዕጡቕ፣ ወላ ሲቪል ትግራዋይ ከይዱ። ኣነ ጽቡቕ ዝኾነ ታሪኽ ኣለኒ። ጀብሃ ትግራዋይ እንድሕር ኢላ ጀብሃ እንተ ማሪኻትናስ በዚ ዓተር ቆልያ ትእትወልና። ኣነ በዚ ናይ ሰምዓ ኮይነ ቆልዓ ከሎ በዚ ቆልያ ትእትወልና ብለኹ ተጋሩ እኮ። ስለዚ ጀብሃ ክበሃል ከሎ ኸዓ ስጋብ እንዳሊሎ ምላሽ ነዚ ትግራዋይ ናብ ጎፃ ስጋብ 81 እየ ድብለኩም። ቅርብ ኣይብሉን። ስጋብ እንዳሊሎ ምላሽ ተመሓድር እንድሕር ነይራ፣ ኣብ ዓዲ በኹራይ ኢምዳድ ናታ እንድሕር ነይሩ 81 ሲ ኣበይ ዳ ነይራ ጀብሃ? መዓስ እያ ተዋጊኣቶም ዳ? እዚ ሸሸቢት ዳ ኣብ ጓሮ ዝበሃል ዘሎ። ትግራዋይ ነዚ ንብሎ ዘለና መዓስከር ከማን ኣይፈልጦን። ትግራወይቲ ዶ ክትወልድ ከላ ሜጀር ጀነራል ንመን እያ ትብሎ? ንወዲ ዓድዋ። ሜጀር ጀነራል ከም በዓል ወዲ ልብሱ ማለት እዩ። እዘን ኣንስቲ ትሪኦ እንዲኹም ናይ ትግራይ ስዋ ዝፀምቃ ዘሎ ሜጀር ጀነራል መዓርግ ኣለዎ። እቶም ሰብኡት ዝረኣኹሞም ቆቢዕ ጥራይ ዝገብሩሎም ርእሶም ባዶ፣ ንሳቶም ከዓ ብሪጋደር ጀነራል፣ ሜጀር ጀነራል። እዚ ኩሉ እዚ እንታይ እዩ? ንምንታይ እዩ እንድሕር ኢልና ኩሉ ብሓሶት ዝተኣልሙ፣ ብሓሶት፣ ብሓሶት፣ ብሓሶት። ንዕኦም ከዓ ይዕድም ማለት እዩ። ምሁራን እዮም፣ ሜጀር ጀነራል እዩ፣ ንዓባ ከምዚ ዓንተ ይውፃለ፣ ንዓባ ከምዚ ብለለ። ኣብ ኤርትራ ዘየሎ ታሪኽ ንሕና ብህይወትና ከለና ታሪኽና ድሽየጥ መስሎም ከምቲ ናይ ቀደም። ኣብ ኢትዮጵያ ሙሉእ ሓደ ሓቀኛ ዝበሃል ታሪኽ የለን። ጽንጽዋይ ዝበሃል ኣሎ። ኣቦታትና ቀደም ቆልዓ ስጋዕ ተደቁሶ ጽንጽዋይ ትነግሮ። ደቂ ሕድርትና ዝበሃላ ነይረን ከምዚ ዝገብራ፣ ለይቲ መፅአን ሕምባሻ ተቐሪብለን፣ እቲ ሕምባሻ ተዘይቀሪብካለን ነታ ሰበይቲ ይፀልኣኣ፣ ነታ ሰበይቲ ከዓ ዓይና ኣንቂረንኣ ኸዳ። ስለዚ ዝኾነ ሰበይቲ ቅጫ ወይ ጣይታ ክህሉ ኣለዎ ገዛ፣ ሕንቅል ሕንቅሊት ኣይኮነ። ዝነቆረት ሰበይቲ የለ። እዚ ግን ከምታ ሕንቅል ሕንቅሊተይ ናይ 300,000 ዓመታት ማለት እዩ። እዚ ጽንጽዋይ ከምዚ ናይ ትግራይ መጽሓፍቲ ኣብ ኢትዮጵያ ኸ ኩሉ እዩ። ግራጅማጅ ዝበሃል ነበሩ፣ ከምዚ ተገበሩ፣ ከምዚ ተገበሩ፣ ከምዚ ተገበሩ፣ ከምዚ ተገበሩ፣ ንሕና እኮ ደቂ እስራኤል፣ ንእስራኤል ዘርኢ ኣለና ዶ፣ ከምዚኣ ትበሃል ዶ፣ ከምዚ ተጠኒሱ የለን። እዚ ታሪክ እዚ ብመሰረቱ ኣይኮነን ዶ ትግራዋይ ኣብዚ ሰዓት እዚ ክጽሕፎ ነዚ መጽሓፍ እዚ ርእይዎ ይፈልጥ? ጽንጽዋይ ጥራይ። ጽንጽዋይ ደይጽሕፍ ትግራዋይ ኣብዚ ናይዚ ታሪክ ናይ ህዝባዊ ግንባር ራእዩ። ኣብ ታሪክ ናይ ህዝባዊ ግንባር ዝገርመኩም ካብ ደደቢት ብደቂቕ እየ ዝብለኩም ስጋብ ኣዲስ ኣበባ እቲ ታሪክ ስኑድ ይበሃል። ስጋብ ደብረ ታቦር፣ ውዕሎ ደብረ ታቦር መዓስ ነይሩ? ሽረ እንዳስላሴ መዓስ ነይሩ? መንን መን ነይረን ኣሃዱታት ናትና? መን ከመርሖ ነይሩ? ዕለት ክንደይ ኣትያን ኣዲስ ኣበባ ታንክታትና? ዕለት ክንደይ መፍትሒ ናይ ቤት ጽሕፈት ኣራት ኪሎ ኣረኪቦሞ ንመለስ? ስለምንታይ ትግራዋይ ብረቱ ኣብ ሓራ ምስ ወፀ ናይ ትግራይ ብረቱ ደርብዩ? ስለምንታይ ህዝባዊ ግንባር በዓላ ኣሚናቶ? ክቡር ጀነራል ወዲእታ ኢልዎ፣ ንዑ ደኣ ኣይፋልኩምን፣ ክንሕግዘኩም ኢና፣ መካናይዝ ኣለና፣ ኣፅዋር ኣለና። ኣብዚ ኢሳፓ ኮፍ ኣቢልካ ኣብ ኣዲስ ኣበባ ሰላም ኣይበኩም እዩ፣ ንሕና ስኳ ርሑቕ። ስለዚ ካብ ስሩ ምሒና ባዕልና ክነረክበኩም ኢና። እዚ ህዝባዊ ግንባር ሓቀኛ ታሪክ ዝተሰነደ እዩ። ኣቦታትና ብግንባሮም ብሓቂ ህረሙ እምበር ሎቕመፅመፅን ሓሶትን ኣይባህርዮም። ኩሉ ታሪክካ ስኑድ እዩ። ዝኾነ ኤርትራዊ ታሪክ ሓስዩ ክስንድ ዝትረፍ ነቲ ሓቀኛ ታሪክ ከማ ንንዕቆ። ስለምንታይ? ወዲ 16 ዓመት ታንኪ ሒዙ ንጥዋለት ቀጣን ስጋለት ሰጊሩ ምስ ታንክታት ናይ ጸላኢ ተራጺሙ ሓራ ገይርዋ ክበሃል ከሎ ነዚ ታሪክ እዚ ምስ ረኣዩ ነቲ ናቶም ንዕቕዎ። በዓል ወረደ እንታይ ታሪክ እዮም ሰሪሖም? ወዲ ክንደይ እዩ ወረደ? ወዲ 16 ዓመት፣ 14 ዓመት እዩ። እንታይ ታሪክ ሰሪሑ? ታንኪ ምስ ታንኪ። ስለዚ እዚ ታሪክ እዚ ስለ ዝተሰርሐ ኣቦታትና ንኻልእ ታሪክ ናቶም ነቶም ዘለዉ ኣይስንድዎን እዮም። እንታይ እዩ? እምባ፣ ክንደይ ታሪክ ተሰሪሑ እስኻ ንዓይ ከምዚ ትብለኒ? ነፋሪት ብኣካል ኣውሪዱ ኣይዛረብን እዩ። ድሕሪ ሪኦሞ ታሪክ ነፋሪት ብኣካል ኣውሪዱ ኣነ ኣውሪደ ኢለ ኣይንያሕን። ዕላምኡ እንታይ ምዃኑ ስለ ዝፈልጥ። ኣብ ትግራይ ዘሎ ዝግበር ዘሎ ኩሉ እቲ ታሪክ ናይ ህዝባዊ ግንባር ናቶም ከም ዝገበርዎ። ኣብ ሽረ እንዳስላሴ መካናይዝ ህዝባዊ ግንባር ሓራ ገይርዎ ናይ ስሑል ዶ ናይ ሓየሎም እያ ጠቢሳቶ ዶ ወፅያ ዶ ገለ ኣይነበረን፣ ሓሶት እዩ። ኣብ ሓንቲ ጎቦ ዘይተኣደነ ሰራዊት ሓየሎም ኣርኣያ ከማን እዚ ዓቕምና ኣይኮነን ንግደፍ እዩ። ካብ ሽዑ ትሒዞም እዮም ምስ በዓል መለስ ምስሓሓብ ዝነበሮም። መለስ ኣብቲ ግዜ እቲ ተሓቢኡ ኣሎ ምስ ኣዲኡ ኣብ ቤት ስብሓት ነጋ ሕልዎ ኣሎ። መለስ ተጋዳላይ ይብሎ ኾን። ተጋዳላይ ወፊሩ እምበር መለስ ከምዚኣ ገይሩ ቃታ ከም ዘይስሕብ ሓየሎም ኣብ ታሪኹ ሰኒድዎ ኮይኑ። ኣብ ኣኼባ ናይ ሽረ ዝነበረ፣ ኣኼባ ንመለስ ዝነበረ ኣብ ኣዲስ ኣበባ እንታይ ኢልዎ? ኣታ መለስ ኢልዎ። ንትግራወይቲ ደልካ እኮ ሓንቲ መዓልቲ ቃታ ስሒብካላ ዘይትፈልጥ ኢልዎ። ኣብ ኣኼባ ረጊፅዎ ዝኸደ። እዚ እቲ ሓቀኛ ታሪክ እዩ ዝብለኩም። ሓየሎም ዝሰርሖ ታሪክ መለስ ከም ዝሰርሖ ጌርካ ቅረብ። ሓደ ካልእ ጅግና ዝሰርሖ ኣበይ ስብሓት ከም ዝሰርሖ። ኣበይ ስብሓት ኩናት ተዋጊኡ ይፈልጥ እዩ። ተሸልፊፉ ይፈልጥ፣ ተሓንጢጡ ይፈልጥ። ኣበይ ፀሃየ ከምኡ። ኣበይ ፀሃየ ኣብ 1964 ከምቲ ዝብልዎ ንሳቶም ኣብ ስርቂ ምስ ተዋፈሩ፣ ኣብ ምጥፍፋእ ምስ ተዋፈሩ የለውን ዋላ ሓንቲ ኣብ ታሪክ ናይ ትግራይ። ኣብ ኣዲስ ኣበባ፣ ኣብ ሰሓል ኣላ ኣኼባ፣ ኣብ ሱዳን ኣላ ኣኼባ። ገዛ ገዛ እንዳኸዱ እዮም እታ ግዜ ኣሕሊፎም። እሱ ስለ ዝኾነ ከዓ እዩ ስኑድ ዝበሃል ናይ ታሪክ ደይሊ ናይ ትግራይ። መን ክስንድ? እሶም እዮም ኣቦታቶም። ኣብ ሱዳን ኮይኖም ውግእ ኣካይዱ። ኣብ ሱዳን ኮይኖም ዝሕሉ ጨማ እንዳበልዑ ኣብኡ ከዓ ይቕንፀል ወዲ ትግራይ። ድሕዞ መዝገብ የለን። መን እዩ ተሰዊኡ ይፈልጦ ድዩ? መን እዩ ተሓላፊ ይፈልጥ ድዩ? ወደቂ መን እዮም? ኣይፈልጦም እዮም ቁፅሮም። ሰነድ ዝበሃል ኣብ ታሪክ ናይ ትግራይ የለን። ዋላ ቤተ መዘከር እተው ኩሎም ተጋደልቲ ናትና። ካብታ ዝደቐቐት ስጋዕ እታ ዝዓበየት ተጋደልቲ ናትና ሰነድ እዩ። ከም ሰነድ ኣብ ትግራይ ሰነድ ዝበሃል ናይ ታሪክ የለን። ታሪክ ኣይነበሮምን ማለት፣ ታሪክ ኣይሰርሑን ማለት ካልእ ሕቶ እዩ። ውግእ ነይሩ፣ እቲ ደዓቕሞም ጠርቋሽ ዝስንድ ታሪክ ግን ኣይነበረን። ስዉእ እኮ ኤርትራዊት ኣደ ክትንገር ከላ ትግራዊት ኣደ እኮ ሓቲታ። ክሳብ ሕዚ ለይመፁ ደብዳቤ፣ ደብዳቤ ለይሰደደ፣ ዕረፍቲ ለይሰደድናዮ የለን። ከም ንሞቱ ሕሰብዎም፣ ሞትን መስዋእትን ከማን ኣይፈልጥዎም። መካነ ሰማእታት ኣሎ ድዩ ትግራይ? እዛ ብልዕቲ ወተብዓታይ ትመስል ሓወልቲ ደላ ኣላትና ኢሎም፣ እዚ በቃ ንዖም ክዘናግዕሉ መናፈሻ ዝገብርዎ እንታይ እዩ? ሓወልቲ ሰማእታት ይብሉ። ንዓሻ ትግራወይቲ ኣደ እንታይ እዩ? ሓወልቲ ሰማእታት እዩ። እንታይ እዩ ስዉእ ማለት እንታይ እዩ? ሰማእታት ኣለዉ ድዮም ኣብኡ? ሰማእታት ኣዕፅምቶም ራውያ ዝብኢ በሊዕዎም። ንሳቶም መናፈሻ ክጥቀምሉ፣ መናፈሻ ናይ ስብሓት ነጋ ሓወልቲ ሰማእታት ይብልዎ። እዚ እቲ ናይ ትግራይ ኩሉ እቲ ዕላማታት ናቶም እዚ ስለ ዝኾነ፣ ነዚ ነገር እዚ ንምድኻም፣ ነዚ ነገር እዚ ንምርስሳዕ ተባሂሉ ብሓሶት ናይ ሜድያታት ምቋም ከዓ ሓደ ካብዚ ናይ ቢቢሲ ካብቲ ርእስና ከይወፅእ ናብቲ ቢቢሲ ክንምለስ ማለት እዩ። ቢቢሲ ዘፍረየቶም ክንደይ ኣለዉ እንድሕር ኢልኩም፣ ሕጂ ሓደ እንታይ እዩ? ቢቢሲ ትግርኛ እዩ ዝብለኩም ዘሎ። እወ፣ ኣጋኣዝያን እውን ናቱ ውላድ። ኣጋኣዝያን ኣቦኦም፣ እቶም ካብ ውላድ ናቶም። እዚ ዝረኣኹሞ ወዲ ችረስ ዝበሃል ተመስገን ችረስ ትብልዎ፣ እሱ ከዓ ሓደ ውላድ ናቶም እዩ። ሰልጠነ ዝበሃል ኣሎ ሓደ፣ እንተሪኦሞ ናይ ዩቱብ ሸቃጦ እዮም እዚኦም። ሰልጠነ ዝበሃል እውን ኣሎ ሓደ። እዞም ብሩህ መጻኢ ተስፋይ ዝበሃል ዶ ገለመለ ዝበሃል ሓደ ውፉይ ዶ ገለመለ ኢሉ ምስኦም ዝኸይድ ሓደ ኩርኩር፣ ከም በዓል በረኸት ደሳለ ዶ ማስቲካ ዶ እዚኦም ገለመለ ንዕኦም ዝመርሖም ከዓ ትግራዋይ በቡኡ። ኣማኑኤል ድዩ ገለ ዝበሃል ትግራዋይ በቡኡ ንዖም ዝመርሖም። እዚኦም እንታይ እዮም? ተጎቲቶም ዝኸዱ። ገሊኦም ከዓ ማጨብ ኣዴታትና ሰትዮም ዝዓበዩ ኣለዉ። ኣብዚ ጠቕላላ ኣብቲ ሃገር ክኣትዉ ዘይክእሉ ከዓ ገበን ዝገበሩ እሞ ኣብዚ መፂኦም ሕጂ ንዕኦም የዘራርብዎም፣ ንዕኦም ከዓ የፍርይዎም። ሕጂ እንታይ እዩ? ኩሉ እዚ እንድሕር ተኣኪቡ ሜድያ ናይ ኤርትራ ይበሃል። እቲ ዝደለይዎ ዕላማ ናይ ሜድያ ኣየናዩ ትክብ ኣየናዩ ትልዕል፣ ሕጂ ክትወልድ ኣለካ። እንተ ጠኒሳስ ክትወልድ ኣለዋ። ሓሶት እንድሕር ጠኒሱ ሓሶት ክወልድ ኣለዎ። ሕጂ ክንደይ ሓሰውቲ ሜድያታት ተጥርያ ኣለዋ። በዓል መን እየን? እዚአን በዓል ቢቢሲ ዝበሃላ። ቢቢሲ ትግርኛ ክትብለኩም ከላ ትግርኛ ጥራይ ዝዛረቡ ድዮም ኣብ ትግራይ? ዜና ይምልከቶም? ዜና እንታይ ማለት? ንህሉው ኩነታት ኣቕሪቡ ብቋንቋኡ ንህዝቢ ዘቕርብ እኮ። ንህዝቢ ትግርኛ ተባሂሉ ንህዝቢ ኤርትራን ንህዝቢ ትግርኛ ዝዛረቡ ጥራይ፣ ነቲ ካልእ ብሄር ኣይምልከቶን። ንዓፋር ኣይምልከቶን፣ ንኩናማ ኣይምልከቶን፣ ንብሄረ ትግራይ ገለ እንታይ እዮም እዚኦም? እዚኦም ልክዕ እቲ ናይ ተስፋጽዮን እዮም ዝደግሙ ዘለዉ። ኩሎም ገጾም ተሓቢኦም ን2 ዓመት ክኾኑ ጸኒሖም ገጾም ተሓቢኦም። ገጾም ሪኦምዎም ኣይፈልጡን። ስለምንታይ እዮም ተሓቢኦም? ምኽንያቱ እሳቶም ቅድም ክሰርሑ ኣለዎም፣ ቅድም ከፍርዩ ኣለዎም፣ ናይ ኤርትራውያን መሲሎም። ሕጂ ሪኢኹሞም ኩምብልብሎ ርእሶም ከምዚኣ ዝረኣኹሞም ገለ ዝመስሉ ህበይ ዝመስሉ ተቃጭሕሞም ኩሎም እዚኦም ሕጂ ተጋሩ ምዃን ፍልጠት መቅመን እዮም ደቂ ከልዓውሎ። እዚኦም ኩሎም ናይ ትግራይ ሕጂ ኣነ ኣብ ኬንያ ኮይነ መደበር ትሰድድ ኣለኹ። ኣነ ኸዓ ኣብ ዓዲ እንግሊዝ ኮይነ መደበር ትሰድድ ኣለኹ። እንታይ ኣድልየካ ደኣ ትግርኛ እንድሕር ኮንካ ካብ መቐለ ደልካ ሜድያ ናይ ኢትዮጵያ ዝበዝሕ ህዝቢ ኢትዮጵያ ገልኩም ንነፍሲ ወከፍ ኢትዮጵያ ንነፍሲ ወከፍ ኣብዚ ሰዓት እንድሕር ትቆጽሩ ናይዚ ፌስቡክ ብፍላይ ኣብቲ ቪድዮ ድብሉ እተው ቅድም ናይ ኢትዮጵያ ይመፀኩም 1 ሚልዮን ዝኸውን ብኣምሓርኛ ቋንቋ ዘለዎ፣ ብኦሮሞ ዘለዎ፣ ብትግርኛ ዘለዎ፣ ዘለዎ ነንነብሶም ከኣስማቶም እንዳፀውዑ፣ እቲ ሓደ ኣቤል ብርሃኑ የብለካ፣ እቲ ሓደ ነጋ ብርሃኑ የብለካ፣ እቲ ሓደ ስብሓት ነጋ የብለካ፣ እቲ ሓደ ቀናጅማጅ ይብለካ፣ እቲ ሓደ ትግራይ ይብለካ፣ እቲ ሓደ ሜድያ ትግራይ፣ ሓደ ኣምሓርኛ፣ ሓደ ኢሮብ። እዚኦም ናይ መን እዮም? ናይ ትግራይ። እዚኦም ኩሎም ትግራይ እንታይ እዮም? ብስም ህዝቢ ትግራይ ሚልዮናት እናተኸፍሉ እናሸቀጡ ንህዝቢ ትግራይ ኣደዳ ሕማይ ፅሩይ ማይ ዘይስተ ደሎ፣ ኣደዳ ትምህርቲ ዘይብሉ፣ መጓዓዝያ ዘይብሉ፣ እዚ ኩሉ እዚ ንህዝቢ ትግራይ እንታይ እዩ ዝመፅእ? ፈተውቲ ህዝቢ ትግራይ እዮም ዝመስሉ ኣይኮኑን። ንዓና እውን ንህዝቦም ዘይፈተው ንዓና ኣይፈትውናን። ዕላምኦም ግን እንታይ እዩ? ንዓና ተመሲሎም በቲ ቋንቋና ኣትዮም ንዓና ከዓ ነቲ ሓደ ህቡብ ተባሂሉ ብፍላይ እቲ ቀንዲ ታርጌት ናቶም ኣብቶም ስነ ጥበባውያን እዩ። ከምዛ ዝፈትውዎም ከምዛ ንበዓል ቆርጫጭ ዝረኣኹሞም ኣብዚኣ ዘርሞ ዘርሞ ገይሮሞም ንበዓል ወዲ ትኹል ንበዓል እንዳ ሓሽሽ ገዒፎሞም ዘለዉ እዚኦም ከምኡ እንዳገበሩ ነቶም ስነ ጥበብ ሻዕውያ ምሒቕካ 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 ሓደ እቲ ኮንሰርት ተባሂሉ ንምምሓቕ ዝድመርካ ብገንዘብ። ሄለን መለስ ንምንታይ ንትግራይ? ሄለን መለስ መኸይዲኣ እንታይ እዩ? ዕላማኻ እንታይ እዩ? ከምዚ ጌርካ ንህዝቢ ትግራይ ንህዝቢ ኤርትራ ኣንፈቱ ምስሓብ ንርስዖ ዲና? ኣዋይ ከምኡ እዩ ዝመስሎ። ምኽንያቱ ናይ ኣቦታትና ራእሲ ወልደ ሚካኤል ረሲዕናስ ምስኦም ስለ ዝተቓለስና። ኣቦታትና የዋሃት እዮም። ንሕና እውን ከምኦም ክንከውን እዩ ዝፅበዩ። ሕጂ ነፍሲ ወከፍ ህዝቢ ኤሪትራ ኣብዚ ልቡ እንተዝፍሕቆ ደም ትግራዋይ ኣለዎ። ብደም ጥራይ ድሓቶ። ኣቦታትና ጤል ዘጥበቡ፣ 100,000 ካብ ኣዲስ ኣበባ ትግራይ ናዝሬት ዝሰጎጉ፣ ልዕሊ 1 ሚልዮን ንብረቶም ዝዘረፉ፣ ኣብ ጋሽ ባርካ ገዛውቶም ዓድታቶም ዘቃፀሉ፣ ሓመድ ኣዳም ዘይለበሱ ናይ ሲቪል እየ ዝብለኩም። ዛነ ኣብ ልዕሊ ሲቪል ህዝብና ዝገበሮ ብናፓላ ዝተጠብሰ ሕብረተሰብና፣ ዴዳ ላዕላይ ዴዳ ታሕታይ፣ ባድመን ከባቢኡን፣ ባረንቱ፣ ዓዲ ዃላ፣ ጾሮና፣ እዚ በፅዋራቶም ዝተቓፀለ ሕብረተሰብና። እዚ ሕብረተሰብ እዚ እንታይ ዝገበረ እዩ? ውላድ እዚ እንታይ ክገብር ትደልዮ? ተኽሊ ክተኽለሉ ልቡ ንትግራዋይ፣ ሓወይ ክብሎ ንትግራዋይ። ኤርትራዊት እደ ዝወለደቶ ከምኡ ኣይትብልን። ኣዴታትና ጥፋረን ስጋዕ ድመጉል እኮ ክዳን ውግኣተን እኮ እየን ዝሓፅባ ነይረን። 20,000 ሰማእታት፣ 19,000 ሰማእታት ክትብል ከለኻ ንኤርትራዊት ኣደ እኮ ከምዚ ናይ ትግራይ ብዛዕበይዎ ዕበያ ኢላ ኣይኮነትን። ደም ጥዒማ፣ ክዳና ቆርቢዑ፣ 10 ዓመት ንዕኡ እምበር ንኻልእ ከይረኣየት፣ እቲ ሓደ ወዲ ስዉእ፣ እቲ ሓደ ከዓ ሓደ ከም ሓሙስ፣ እቶም 10 ደቃ ተኻናኺና፣ ብሕሩቕ ክዳና፣ ብጥሙይ ከብዳ ደዕበየቶም። ምሽ ከምዚ ናይ ትግራይ ኣቦታቶም ዘይፍለጡ፣ ኣዴታቶም ዘይፍለጣ፣ በቲ ሓደ መፂ፣ በቲ ሓደ መፂ፣ በቲ ሓደ ቆልዓ ልወለድ ከም ምዕባይ ልዓቢ፣ ቆልዓ ልወለድ ከም ምዕባይ ልዓቢ፣ በብኡ ዝፅዋዕ ትግራዋይ ኣሎ። ኔቨር። ኣብ ሓቀኛ ታሪኸ ንኹሕስ ኢለ ይኩ። ኣቦይ ኦሪጂናል ክስቶ እዩ ዝብለን ትግራዋይ የለን። ኔቨር እዩ። ክትኣምን ተደሊኻ ትግራዋይ ምዕብል ዘመን ኪድ DNA ግበርለይ ይብላ ነዴኻ። ኣቦኻ ኣይትረኽቦን ኢኻ ደሊኻ። ኣይትረኽቦን ኢኻ። በቦ ዝፅዋዕ እውን እዩ። ካብ ኣቦታቶም እዩ። ኩሎም እቶም ራእስታት ዝበሃሉ ናይ ዓድዋ ዶ ገለ ኣቦታቶም ኣይፍለጡን እዮም። በዓል ሃይለ ስላሴ፣ ሃይለ ስላሴ ሽሞም ኣይኮነን። በዓል መንጌ፣ መንጌ ኣይኮነን ሽሞም። ኩሎም ናይ ኢትዮጵያ ዘለዉ ራእስታት ሓለፍቲ ሽሞም ኣይኮኑን። ሽም ኣቦኦም ኣይፈልጡ ሽሞም። ካልእ ሽም እናቐየሩ። መለስ ዜናዊ ስለምንታይ መለስ ተባሂሉ? ለገሰ። ከምኡ እዩ። ሓይሎም ንምንታይ ሓይሎም ተባሂሉ? ሓዱሽ እዩ። እዞም በዓል ስብሓት ነጋ ኸ ሽሞም ከይመስለኩም። ኩሉ እዚ ሕጂ እንድሕር ርኢናዮ፣ እዚ ንምንታይ እዩ እንድሕር ኢልና፣ ኩሉ ግዜ ኣብ ትግራይ ደየለ ታሪኽ ከም ዘሎ ምስናድ፣ ኣብ ኤሪትራ ዘሎ ታሪኽ ከዓ ምህሳስ። እዚ ከዓ በዚ ሚድያታት ናይ ማሕበር ለማኖ ትግራይ ነፍሲ ወከፍ ንሕና ኤርትራውያን ኣብዚ ሶሻል ሚድያ ክንጥቀም ከለና ኣጠቃቅሙ ምፍላጥ ኣዝዩ ኣገዳሲ። ኣብ ሶሻል ሚድያ ምምሳይ ግዜኻ ምሕላፍ ኣይኮነን፣ ሲኔማ ኣይኮነን። እታ ዘላትካ ግዜ ብግቡእ ንሕና ክንጥቀመሉ ዝግባእ፣ ንሕና ክንገብሮ ዝግባእ ውዱባት ክንከውን ኣለና። ንሕና ፍሉያት ሓይልታት ክንከውን ኣለና። ንዓና ዘይመስል ሚድያ ክንዕኖ ጥራይ ዘለና። ንዓና ዘይመስል ሚድያ ምዕናው ከዓ ቀሊል እዩ። ብኣብኡ እንድሕር ኣላሊኻዮ ኣይናትካን ኣይናትካን። ሰብ ስለምንታይ ይዕወት? መርገፂኡ ተሪር እንተኾይኑ፣ መንገዱ ፍሉጥ እንተኾይኑ፣ ዕላምኡ ንፁር እንተኾይኑ፣ መበገሲ እንተለዎ መፈፀምታ ከዓ ኣለዎ። ዋላ እቶም ኦዲየንስ ከዓ ልክዕ ከምዚ ዓይነት መርገፂ ክህልወኩም ኣሎ። ኣብ ዘጣቕዑልካ ምስዕሳዕ ኣይኮነን፣ ኣብ ደይውራይካ ኣይስዕሳዕን። ኣብ ደይውራይካ ኣይስዕሳዕን። ዘይናትካ ከዓ ሚድያ ናትካ ኣይኮነን። ኩሎም እንድሕር ኣቲኻ እናተመስገን ኤርትራዊ ኣትየ ምስ እንታይ ክገብር? ናይ ረድዮ ኣኣ ሰምዕ ዶ ናይ ዩቱብ ናቱ ዳውንሎድ እንታይ ክገብር? ረድዮ ኣሰና ገለ እንታይ ክገብረሉ? እንታይ ክገብር ግዜኡ ዘጥፍኣሉ? ግዜኻ ክተጥፍኣሉ። BBC ገለ መታት፣ BBC ነፍሲ ወከፍ ናይ ትግራዋይ እዩ። BBC ትግርኛ ዝበሃል የለ። እዚ ንዓና ዝጠቅም ኣይኮነ። ታሪኽና ኣይፈልጥን እዩ። ታሪኽና ጥራሕ ዘይኮነ ግን ኣብ ኤሪትራ ኣቲኻ እቲ ደሎ ታሪኽ ምድምሳስ እዩ። ሓደ ኣድሃሲ ንእስያስ እዚኣ ተደሪፋትሉ፣ ንመን እያ ተደሪፋትሉ? እዚ እኮ ኣሕሚምዎም ስለ ዘሎ እኮ እዩ። ኣድሃ ድዩ ካልእ ስም እንተትህልዎ ካልእ ዝግብኦ መራሒ ኣለና። ካልእ ዝግብኦ መራሕቲ ኣለውና። በዚ ማስ ሜድያ ክትገልጾም ትኽእል ወይ ብስነ ጥበብ ክትገልጾም ትኽእሉ ኣይኮኑን መራሕትና። ተምሳል ሃዋርያ መራሕቲ ኣለውና ስጋዕ ሕጂ። ሓደ ትግራዋይ ነፋሪት ክሰርቕ ከሎ ሓደ ኤርትራዊ ሓላፊ ከዓ ጾም እዩ ዝሓድር። ሓደ ትግራዋይ 80 ሰበይቲ ክቕይር ከሎ ነታ ሓንቲ ሰበይቲ ከማን ግዜ የብሉን። ሓደ ትግራዋይ ስታድዮም ምሉእ ክውንን ከሎ መደቀሲ ገዛ እውን የብሉን ናይ ውልቁ። እዚኦም እዮም ከቦታት። ሰማይን ምድርን ክተወዳድር ከለኻ ይመሳሰል። ሰማይ ላዕሊ እዩ፣ እትኻ ታሕቲ እዩ። ሓለፍቲ ተጋሩን ሓለፍቲ ናትናን ክተወዳድሮም እንድሕር ኮንካ ምስ ሰማይ ወይ ከዓ ምስ ጽድቅን ሓጢኣትን ጌርካ ምውድዳር እቲ ዝቐለለ እዩ። ፕረዚደንት ኢሳያስ ኣፈወርቂ ኣበይ ይነብር? ስብሓት ኤፍሬም ኣበይ ይነብር? እዚኦም ጥራይ ቅልል ዝበለ እየ ከምፃልኩም። እስካበይ ይነብሩ እዚኦም? ከምዚኦም መዓርግ ዘለዎም ኣብ ኤርትራ፣ ኣብ ኢትዮጵያ ምንታይ ይነብሩ? ኣዲስ ኣበባ ብምሉእ ናቶም፣ ትግራይ ብምሉእ ናቶም፣ ካምፓኒታት ብምሉእ ናቶም፣ ደቆም ኣብ ዘይተኣደነ ዩኒቨርሲታት ተማሂሮም። በዓል ጓል መለስ እኮ ክንደይ ሚልዮናት ዶላራት ኣቦኦም ዘቐመጡለን ኮይን ትበልዓ ዶ? ጓል ደብረፅዮን እኮ እንዳ ወርቂ ኣለዋ እዩ ኣብ ዓዲ እንግሊዝ። የብለይን ጓል ይብለካ ትግራዋይ፣ እንታይ ሕማም ኣለዎ? ጓል ደብረፅዮን ግን ትደዓበየ እንዳ ወርቂ ኣለዋ። ካበይ ኣምፂኣቶ? ህዝቢ ትግራይ ግን የብለይን፣ ኣነ ደኣ ምስኪን እንዲ ውስዕ እንዲ ይብል። ኖ። ደቂ ኣበይ ፀሃየ 12 ኮኑ ኣበይ ኣለዉ? እታ ቀዳመይቲ ሰበይቲ ዝወለደቶም፣ እታ ካልኣይቲ ዝወለደቶም ኣበይ ኣለዉ እዚኦም? 7 ሚልዮን ዶላር ሰሪቑ እንድሕር ክብለካ ኮይኑ ናይ ሽኮር ተጋዲለ እየ ምሳኹም እቕረ በሉለይ ንመን ደኣ እሞ ክትብኒ ናፃ ተባሂሉ። ካብኡ ዝበዝሕ ዝሰረቑ ምዃኑ ስለ ዝፈልጥ እዩ። ነፋሪት ብህይወታ ዝሰርቁ እዮም እዚኦም ተጋሩ። ስለዚ ንዓና ምስ መራሕትና ኣድሃ ተባሂሎም ከምዚ ተባሂሎም ኢሎም ዝቐንኡ ሲ ካልእ ከማን ኣሎ። ታሪኾም ምስናድ ገዲፎም ኣብ ታሪኽ እንዳማቶም ዝኣትዉ ስጋዕ ሕጂ ዘይደቀሰ ተሎ ከዓ ትግራዋይ። እዚ ኩሉ ጉያ ግን ኣብ ምንታይ እየ ክበፅሕ እንድሕልኩምኒ፣ ልክዕ ከምዚ ኣናፆ ዝሃነፆ ፈላሶ እዩ። ኣልኹም ረኣዩ። ኣነ ንስእለ ንትምክሕቲ ፍልስፍና ኣይኮነን። ኣልኹም ረኣዩ። እንድሕር ርእሲ ኣለዎ ሰብ ነዊሕ ክጥምት ኣለዎ። ዕላምኡ ንፁር ዘይኮነ ሜድያ ምዕናው ይተርፍ። ዕላምኡ ንፁር ከ ኣይኮነን። ምንታይ እዚ ከም ባትሪ ቻርጅ እንዳመልአ ዝነብር እዩ። ናይ መንግስቲ ናይ ህዝቢ ትግራይ ምወላ እናበልዐ ዝነብር ሜድያ እዩ። ሰማይ ዝሃገርኩም ኣብ ዩቱብ ሸቂጦም ጥራሕ ዝበልዑ መስለኩም ኣብዚ ሜድያ? መን ምውሎም? ወያነ። ካብ ምዕራባውያን ዝረኽቡ ቁሩብ ሓገዝ ተኮይኖም ዝበዝሕ ወያነ እዩ ዝምውሎ። ንመን እዩ? ንህዝቢ ኤርትራ ንምብትታን። ወያነ ኣብ ልዕሌና ኲናት ክእውጅ ከሎ እኮ ከም ገነት ሰማይ እኮ እዮም ገይሮም ኣቕሪቦምሉ ምዕራባውያን። ጀነራላት ናቶም፣ ካርታታት ናቶም፣ ሳትላይት ናቶም ንኤርትራ ብሓንቲ መዓልቲ ክትቆጻጸር። ልቢ ዘለዎ ትግራዋይ እንተዝህሉ ግን ነባሓጉ መንግስቱ ሃይለማርያም ክሳዱ ዝቆረጸ፣ ባ ሃይለ ስላሴ ክሳዱ ዝቆረጸ፣ ነቦኦም መንግስቱ ሃይለማርያም ዓዲ ዚምባብወ ደስፈረ፣ እሶም እኮ እዮም እቶም መራሕቲ፣ እቶም ኣብ ሳሕል ዝመሃርዎም። እቶም ኣብ ሳሕል ሓደ ዓይኖም ኣዕሚቶም ሓደ ጨርቂ ኣለዎም የብሎምን፣ እዚኦም እኮ እዮም። ኣቦታትና ታሪኽ ክስንዱ ከለዉ ታሪኽ ምስናድ ኣይነበሩን ንሶም። ስለዚ ደቂ ሽዋ፣ ወዲ ሽዋ ኣሎ በሎ፣ ኣምሓራይ ኣሎ በሎ፣ ትግራዋይ ኣሎ በሎ። ሕራ ቀደም ተጋሩ ኢና ነርና፣ ሕጂ ወሲኽና ኣለና ማለት እዩ። ኣምሓራይ ወሲኹ ኣሎ። ጎጃም ኣሎ በሎ፣ ሕራይ ኣምጻዮ ወሲኹ። እንታይ እዮም ገይሮም ግን? ካብ ሕሉፎም ዘይመሃሩ፣ ታሪኾም ከይስንዱ፣ ታሪኽ እናማቶም ክድምስሱኻ ከይደቀሱ ዝሓድሩ። ምዕባለ ናይ ኤርትራ ዘስከሮ ትግራዋይ ብወግዒ ተዛሪቡ እዩ። እሶም እናማዕበሉ ትም ኢልና ክንርኢ ማለት ዘበት እዩ። ናይ ዶብ ኣይነበረ ውግእና፣ ናይ ዶብ ኣይነበረ ምጅማርና፣ ባዕሉ እዮም ጀሚሮም። እንታይ ደኣ? ምዕባለ ንሶም ንዓና ክምዕብሉ፣ ኣእዳውና ኣጣሚርና ኣይንርእን። ኣብ 7 ዓመት ዝረኣየቶ ዕብየት ናይ ኤርትራ ንዕኡ ንምኹላፍ ዝተገብረ ናይ ወያነ ምዃኑ ባዕሉ መለስ ዜናዊ ገሊጽዎ። ዓለም ከያ ከምኡ ኢላታ። ሕጂ ባጤራ ናቶም ከይውፅኡ፣ ነዳዲ ከይውፅኡ፣ ከምዚ ፍላስፋ ወዲ ኤፍሬም ዝበሎ፣ ሕጂ ንጓየየሉ። ዋ! ተጋዮም፣ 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 ካብ ቀዳማይ ስጋዕ ሳልሳይ ወራር ኣካይዶም። ሄሊኮፕተር ብኣካላት ትማረኽ፣ ህዝባዊ ግንባር ማረኽ እዩ። ነቲ ባዕሉ ዝመሃሮ ሄሊኮፕተር ኣይኮነን፣ ብኣካል ከማን ካብ ኣዲስ ኣበባ፣ ብዘይ ዘረባ፣ ብዘይ ደም፣ እዚኦም ሰብ ኢልኩም ተተሓስቦም፣ ብዘይ ደም። ታሕ ዘየበለ ጥይት፣ ብሽጉጡ እኳ ወጥወጥ ዘበለ ትግራዋይ ደይነበረ። ታሪኽ እንተዝህልዎም እኮ ነብሰ ቅትለት እውን ከምኡ ገበሩ እዮም። ሓደ ኣጥፊኦም ምጠፍኡ እኮ እዮም። ትግራዋይ ኣብ ስርቅን ኣብ ምንዝርናን ኣብ ስእልካ ሓሶትን እምበር ኣብ ምንታይ ዶ ጸኒሑ ኣብ ኣዲስ ኣበባ? የለን። ካብ ኣዲስ ኣበባ ስጋብ ኣብዛ ሆቴል ተዓጽዮማ ዘለዉ፣ ዓጺናዮም ዘለና፣ ስጋብ ባዕባ ዝፈልጥ ትግራዋይ ነይሩ ትፈልጡ? ኣብ ምንታይ ዓለም ደየሎ? ስለዚ እዚ ነዚ ሙሽሙሽ ዝኾነ ናቶም ታሪኽን ነዚ ሙሽሙሽ ዝኾነ ወለዶ ናቶምን ገዲፎም፣ ሕጂ ሜድያታት ኣብዚሕኻ ግን ንዕኡ ኣተዓቢኻ ጅግና ትግራዋይ ብዝሰርሖ ስርሒት፣ ጅግና ትግራዋይ ብዝሰርሖ ስርሒት ተኣምራታዊ ዝኾነ ቃልሲ ኣካይዱ ኣብ 17 ዓመት ናፅነት ረኪቡ ንመንግስቱ ሃይለማርያም ንዚምባብወ ሰጒጉ። ሓሶት። መን እየን እቶም ጉንጉላ? ኩሉ ዘን ናይ በዓል ትግራይ። ቢቢሲ ትግራይ ስለምንታይ ከም ኮሚደረ እንዳተሓርደ መንእሰይ ትግራይ ዳ ኣይተውፅኦም? ኣይተውፅኦም እያ። ኣሕዋታ ዕላማኣ ንህዝቢ ኤርትራ ንምብትታን፣ ዕላማኣ ኣብ ልዕሊ ህዝቢ ኤርትራ ዘሎ ሓይሊ ንምድኻም፣ ዕላማኣ ፈላሊኻ ብሃይማኖት ምግባር፣ ኩሉ ካብ ቢቢሲ ትግራይ ዝብገስ። እዚ ናይ እስልምና እድሪስ ዶ ኣድሓነት ዶ እዚ ገለ ዶ ነጃት ዶ ገለ መለ ተባሂሉ ዝፅዋዕ ካብ ቢቢሲ ትግራይ ዝወፍር፣ ካብ ዓድዋ እዩ ብሓፂሩ። ቢቢሲ ትግራይ ካብ ዓድዋ ካብኦም ዝፈለዩ እዮም። ዝፈለዩ ሕጂ ሓደሽቲ ሃይማኖት ዝመፁና ዘለዉ። ሓላይ ኦርቶዶክስ ተመሃሲሉስ ትግራዋይ ይዛረብ። ሳሙኤል ሃይለ ቤተ ክርስቲያን ርእይዋ ዘይፈልጥ ኣነ ኦርቶዶክስ እየ ንዕሞ ኣምፂኡ ኢሉ ሓንቲ ኣስላመይቲ እየ ኢልክ ተዛረብ እዩ። ትግራዋይ እዩ፣ ናቶም መርበብ እዩ። ኣነ እዚ ብእዝነይ ዝሰማዕኮ እየ ዝብለኩም ዘለኹ። ደዊሉስ ንዕሞ ኣስላመይቲ ኢልክ ተዛረብ። ኢድክ ከም ደሃብኩ ክርስትና። እንታይ ደኣ ንሃይማኖትና ደቆና? ካልእ ዕላምኦም እዩ ግን እዚ። ጥራሕ እቲ ዩቱብ ምሽቃጥ ዘይኮነ፣ ኣብ ህዝቢ ኤሪትራ እታ እንኮ ዘላ ሓንቲ መተንከፊ ዝተስኣና ሃይማኖት እዩ። ንግሆ ንግሆ ከም ደርሆ ከም እንቋቑሖ ትወልድ ሓንቲ ጽልልቲ እንድሕር ረኺቦም እንታይ ይገብሩ? ሃይማኖት ቀይራ። ጴንጤ ዶ? ጀሆቫ ዶ? ትግርኛ ዶ? ኣምጺኻ ዶ? ኣስላማይ ኮይን ዶ? እዚ ከምዚ ኮይና ዶ? መጽያ ዶ? መርሓባ በልዋ። ፍየሪ ቀምጡላ። ከምኡ እዩ ድብል መጽሓፍና። ኣላህ ከምኡ እዩ ድብል። ኣላህ ከምኡ ክብሉ ሪኦም ኣይፈልጡን። እቲ ቁርኣን ከማን ኣይፈልጥዎን። ሓሶት። እምነት ናይ ግሊ እምነት ብብዝሒ ሃይማኖት ስለ ዝቐየርካ ዝመጽእ ጽድቂ የለን። ዓሊ ሰይድ ዓብደላስ እንታይ ኢሉ መስለኩም? ንህዝቢ ኤሪትራ ንሓድነቱ ዝበታትን ዝፈታትን እንድሕር ኮይኑ ቁርዓንን መጽሓፍ ቅዱስን ሓዊ ክቃጸል ኣለዎ። ኣየርብሐናን እንድሕር ኮይኑ እዩ። በዚ እምነት ግን ናይ ግሊ እዩ ህዝባዊ ግንባር። ነዚ ስለ ዝፈለጠ እዩ። ኣብ ቁራዕ እናብሰለ ደምፀ ሃይማኖት ኢልካ ከይትዛረብ፣ ዓሌት ኣውራጃ ኢልካ ከይትዛረብ፣ እዚ ህዝባዊ ግንባር ቅደም ኣብ ቁራዕ ኣብሲሉ ኣቐሚጥዎ እዩ። ትግራዋይ ግን ሕጂ ሓድሽ እዩ ንዑ። ነምሓራይን ንኦሮሞን ኣባኢስዎም፣ ኣባእሲ ደይነበረ። ኣብ ቤተ ክርስቲያናት መን የቃጽሎ? ትግራዋይ። መሳጊዳት መን ኣቃጽሎ? ትግራዋይ። ዓድታት መን ኣዕነዎ? ትግራዋይ። ንህዝቢ ኢትዮጵያ ኣብዚ ኩሉ ሽግር ዘእተዎ መን እዩ? ትግራዋይ። ጀኖሳይድ ዝፈጸመ ኣብ 21 ክፍለ ዘመን፣ እዚ ናይ ወርልድ ጥዕና ዓለም ተባሂሉ ዘሎ ተመሪጹ ዘሎ ኣድሓኖም። ኣድሓኖም ትግራዋይ ንህዝቢ ኣምሓራ ጀኖሳይድ ፈጺሙ። እዚኦም እኮ ኣብ ዓለም ዘይግበር ዝገበሩ እኮ። ኣብ ዓለም ክግበር ዘይክእል ንኽትዛረቡ ምእማን ዘጸግመካ ግፍዒ ዝፈጸሙ እኮ እዮም ኣብ ዓለም። ኣብ ዕድመ ስልጣን እዚኦም ክህልዉ ኢሎም ሕጂ ይምነዩ። ሰይጣን ስጋብ ዘሎ መንግስተ ሰማይ ዝኣቱ እዩ ዝመስሎ። ትግራዋይ ስጋዕ ዘሎ ስልጣን ዝውንን እዩ ዝመስሎ ነይሩ። ኖ። ስልጣን ትግራዋይ ከም ዕድመ ናይዛ ዝረኣኹማ ዝሓለፈት ናይ 27 ዓመት፣ ናይ 17 ዓመት፣ ካብኡ ንላዕሊ ትግራዋይ ኣይነግስን። ስለዚ ነፍሲ ወከፍ ኤሪትራዊ ንሕና እንታይ ኢና ንገብር ዘለና? እዚ ሚድያታት እዚ ዝመጽእ ዘሎ እንታይ የፍሪ ኣሎ? ሓደ ኣብዚ ናይ ሃይማኖት ኣለኹም ዲያቆናት ዶ ሽኻት ተባሂልኩም ትዛረቡ? ኖ። መርበብ ናይ ትግራይ ሽኽ ኮይኑ ኣብዚ እንታይ ይፍሕፍሖ? ፋሕፊሑ ሓደ እድሪስ ዝበሃል ኣሎ። እዚ ፋሕፊሑ ፋሕፊሑ ኣነ ኣስላማይ እየ ሽኽ እየ ኢልዎ። ኣብዚ እኮ ይፋሕፊሕዎ ኣይፈልጦን እዩ እኮ እቲ መስጊድ። እቲ መስጊድ ኣይፈልጦ፣ ከይድዎ ኣይፈልጥ። ነቲ ሽኽ ዝበሃል ማዕረግ ኣይወሰዶ። ኣብዚ ፋሕፊሑ ፋሕፊሑ ግን ንፉዕ ሰጋዳይ ተባሂሉ ኣብዚ ፋሕፊሕዎ። ሓንቲ ከኣ ኣምጽእ ኣቢልካ ኣብ ዓመት ሸውዓተ ግዜ ሃይማኖት ትቕይር ሓንቲ ጽልልቲ የምጽኡ። ኣነ ቀይረ ኣለኹ፣ ኣልሓምዱሊላህ፣ ሕጂ ተን ዘለዋ ገንዘብ ክትወስድ እያ። ንሃይማኖት ስለ ትፈልጦ ኣይኮነትን። ጽሉል ሰብ፣ እዚ እንታይ እዩ ሕጂ መርበብ ናይ ትግራይ። ምኽንያቱ ትግራዋይ ሃይማኖት ዝበሃል የብሉን። ሓቀኛ ታሪኽ እየ ዝነግረኩም ዘለኹ። ዝኾነ ትግራወይቲ ኣደ ሱዳን ተኸይዳ ኣላሁ ኣክበር ትብል። ሓቂ ታሪኽ እዩ። 666 ተረኺባ ጓል ኣንስተይቲ ትግራወይቲ ሃይማኖት ንኽትቅይር ድሕር ኣይብላን። ገንዘብ ጥራሕ ኣለዋ። ትግራዋይ ከዓ ከምኡ። ሃይማኖት ዝበሃል ኣሎ ድዩ? የለን። እንድሕር ሪኢኹሞ እቲ ሃይማኖት ናቶም ኣብ ዓድዋ ዘሎ ኣብ ኣኽሱም ቅዱስ ቦታ እዩ። ቅዱስ ቦታ እወ፣ ብኣርኣያ ሰለስተ ስላሴ ዝተወልደ ሰብ ኣብዚ ኣይቅበርን እዩ ይበሃል። ኔቨር ኤዘር። ቅዱስ ቦታ ከምኡ ኣይብል። ቅዱስ መራሒ ከምኡ ኣይብል። መሓመድ መን ፈጢርዎ? እድሪስ መን ፈጢርዎ? ኣብ ሰማይ ተወሊዱ? ስለምንታይ ንትግራይ ደም ኩዒልና? ስለምንታይ ንትግራይ ዋጋ ተኸፊሉልና? ትግራዋይ ስለ ዝኾነ። ትግራዋይ ስለ ዝኾነሲ፣ ኣነ ኣስላማይ ስለ ዝኾንኩስ ኣብ ዓድዋ ኣይቅበርን እዩ? ትገብርዎ ደሎ ሪኹም? ቅዱስ ቦታ እዩ። ኣስላማይ ርኹስ ድዩ? ኣበየናይ ዓለም ኢኻ ዘለኻ? እዚ ሕጂ ኣብ ትግራይ ደሎስ ኣባና ከተኣታትዎ ስለ ዝደልዩ ንመረዳእታ እየ ዝነግረኩም ዘሎ። ቅዱስ ቦታ ዝበሃል ሓደ ኣብ ትግራይ ኣይትረክብን ኢኻ፣ ርኹስ ቦታ ተዘይኮይኑ። ርኹስ ቦታ ተዘይኮይኑ ቅዱስ ቦታ ደሊኻ ኣይትረክብን። ኣብዚ ኣሎ ገዳም ቅዱስ ቦታ ኣብ ትግራይ ዝብለኒ የለን። ኣብ ዓዲ ኣምሓራ ክብለኒ ይኽእል እዩ። ወልቃይት ጸገዴ ገለመታት ኣሎ። ኣብ በዓል ዋልድባ ገለመታት ኣሎ። ኣብ ትግራይ ግን ቅዱስ ቦታ ዝበሃል ኣብ ትግራይ ማይ ጨሎት ዝበሃል ከማን ነታዕ ኣይትረክብን ኢኻ ደሊኻ። እዚ ንጽልኢ ኢለ ኣይኮንኩን፣ ኣብ ሓቀኛ ታሪኽ እየ ዝፈቱ። እስላማይ 30 ኪሎ ሜትር ካብኡ ተጓዒዙ ክቕበር ኣሎ። ኣብኡ ኸ ለይቲ ለይቲ ዝብኢ ኮይኖም በሊዖሞ ተባሂሉ ትጎድጉድ ፈሓር ኣሎ። ነዚ ተይተጣበቕካ እስላማይ ኣብኡ ዘሎ ምትእትታው ነዚኣ ካፈ ዝሰትየላ ኣነ እዚኣ እስላማይ እንድሕር ሒዝዋ ሸሞንተ ጠንቆልቲ ኣቐሽሽቲ ከምጽእ ኣለዎ ትግራዋይ። ታሪኽ ትግራዋይ ነዚ ክስንዱ ዝግብኦም ዘንቢ በዓል ቢቢሲ። ሸሞንተ ጠንቆልቲ ኣቕሽሽቲ ክሰግድሉ ኣለዎም። ምኽንያቱ ማይ እንድሕር ኣንጭዋ ኣትያቶ ኣስላማይ እንድሕር ሒዝዎ ኣይቀርብዎን እዮም ንሳቶም። ብመሰረቱ ሃይማኖት ኣሎ ብለኒ፣ ቅዱስ ቦታ ይብለኒ። ኣባና ግን ከምኡ ኣይኮነን። ኣላህ ኣምላኽ ማለት ብትግርኛ፣ ቋንቋ ትግርኛ ወይ ከዓ ረቢ እግዚኣብሔር ማለት። እድሪስ ኣስመራ እንድሕር ሞይቱ ኣስመራ ቅበር፣ ጋሽ ባርካ ሞይቱ ጋሽ ባርካ፣ ዞባ ደቡብ ተተቐቢሩ ዞባ። እዚ ናትና እዩ። ካብ ኦሪት ዘፍጥረት። ስጋ ክትበልዕ ተደሊኻ ባና ኣይክልክልን። ኣብ ትግራይ ስጋስ ማይ ዝሓዞ የብሎም። ለይቲ ለይቲ መቃብር ፈሓር ሪኢኹም ትፈልጡ? ሬሳ እኮ ክቡር እዩ። ኣብ ትግራይ ግን ሕሱር። ነቲ ሳንዱቕ ናይ ሬሳ ክሰርቁ ወስድዎ። ለይቲ ለይቲ ዝብኢ ስለ ዝኾነ እቶም ዓድዋ ኣኽሱም ዝበሃሉ ከዓ ፍሒሮም ዝብኢ በሊዕዎም ይወስድዎ፣ ብልዕ ሓድርዎ። ካብኡ ከዓ ዝጥቀምሉ ኣለዉ። ካብቲ ናይ መቃብር ኣውፂኻ ሓመድ፣ ንሄኖግ መፀለሊ፣ ንሄኖግ መዕንዘዚ፣ መስረቂ ተባሂሉ ካብኡ ዝወፅእ ኣሎ። ኣብኡ ማይ ድጋም ገብሩ፣ ኣብቲ ልዕሊ መቃብር ዝሓደረ ንዓ ንኤላ ፈይ የብለላ፣ ንመብራት ጓል ሃይለ ሸኸኽ ኣብለላ፣ ሽዑ በቃ ኦሮማይ ተዓዊተ ኣለኹ። እዚ ናይ ጥንቁልና ስራሕ እዩ። እዚ ኣብ ትግራይ ዘሎ ሃይማኖት። ወዲ ኣርኣያ ሰለስተ ስላሴ ረቢ ዝፈጠሮ ወይ ከዓ ኣምላኽ ዝፈጠሮ ሓደ ተምሳል ሓደ ኣካል ዝበሃል ኣብ ትግራይ ኣይሰርሕን። ሃይማኖት የለን። ሃይማኖት ናይ ትግራይ ታቦታት ናይ ኤርትራ 54 ሰሪሖም። 54 ታቦት ኣቦታትና ጫሕጨባሕ ኢሎም ብገንዘቦም ርሂፆም ዝሰርሖ ቤተክርስትያናት ከይተረፈ ተዘሚቱ። ቀሺ ካህን ናይ ትግራዋይ ዝሰርቁ። ሞባእ እሶም ሰርቁ። ቤተክርስትያን ኣባና ሞባእ ተሰሪቑ ዝብል ሰሚዖም ኣብቲ ኖርማል እዩ። እዚ ሃይማኖት ኣሎ ብለኒ። ሰብ ንሃይማኖት ስለ ዝኸደ ወርቁ እንታይ ኢላ? እወ፣ ንሃይማኖት ኩሉ ኣምላኽ ኣምላኽ ድብል ኢላ። ናብኡ ድኸይድ ስቕ ኢሉ። ናብኡ ቤተክርስትያን 1000 ግዜ ይመላለሱ። የለን ግን ኣይትረክብን። ካብኡ ውዒሎም ናበይ ከዱ? እንዳ ጥንቁልና ከዱ። እንዳ ደፍተራ ከዱ። እዚ ታሪኽና እዚ ገዲፎም ንዓና እንታይ ገብሮም? ኣብዚ ውሽጥና ሜድያ ኣትዮም። ሕጂ እቲ ሜድያ ማዕረ ክንደይ ሳዕቤን ከም ዘለዎ ትድዕንወና ንዓና ንምፍላጥ እዩ። ሕጂ ኸ እዞም በዓል ሸኽ ዶ በዓል ጓል ከረን ዶ መን እየ ትብልዋ ዝረኣኹም ሓንቲ ዕብዲት ዘላ ንጎ ንጎ ሃይማኖት ትቕይር ዝረኣኹም ምእንቲ ገንዘብ ክትብል ንሳተን ዶ ኣነ ነጃት እየ ተሸፊንካ ሓሶት እኮ ናይ ገንዘብ እኮ ትግራወይቲ እያ። ሕሱ ኣቢላ ኤርትራዊት ትግራወይቲ እያ። ትግራወይቲ ካብ ዓዳ ወፅያ ክብረት የብላ። ካብ ዓዳ ወፅያ ኣብ ዓዲ ዓረብ ሓደ ሰብኣይ ዓረብ ን80 ኣብ ሓደ ገዛ ገይሩ ድልየቱ ገብረ። ሽሻ እንዳሰሓባ ክሰርሓ ዝመፃ ከይመስለኩም ከመዴኺ ይኹኑ ይብልዋ። ሾርሚጠን እየን ዝነብራ ኩላተን። ደስካሕካሕ ግፍዒ ኣብ ልዕሊ ደቂ ኣንስትዮ እዮም ዝፍንዉኻ እዚኦም። ነዚ በዓል ቢቢሲ ደየውፅኦ ዳ ደይፈልጦ መስለኩም ናተን ስለ ዝኾነ። እዞም ዝሳቐዩ ዘለዉ ዳ ኣብ ምንታይ በፂሖም ዳ ደይረድኡ ዳ ብዛዕባ ናይ ኤሪትራ ለይትን ቀትርን ክፍግፍጉ እንታይ ኣሎ ብኤሪትራ እንታይ ኣሎ ተሰሪሑ ክንደይ ሓሚሙ ስጋዕ ሕጂ ተፈልጠ የለን ሓውዮም ይበሃል ኣሎ እሞ እዚ ኩሉ ገንዘብ ደኣ እንታይ ክገብሮ እዩ መንግስቲ ኤርትራ? እንታይ ሓበጦም ብዛዕባ ዜጋታቶም ደኣ ድዩ? እዚ ኸዓ ሓደ ንጹር ጃንዳ ንዓና ንምጥቃዕ እምበር ንዓና ሓለይቲ ከም ዘይመስሉ ምእማን ማለት እዩ። ስለዚ ኣብዚ መደብ እንድሕር ሪኢኹሞ ኮንኩም ብዛዕባ ሃይማኖት ዲቕ ዝበለ ኣሎ። እዞም ሃሌሉያ ዝብልዎም ጴንጤ፣ እዞም ዲያቆን እየ ኢሉ ከዓ ንዕኡ ነቲ እስላማይ ከዓ ይማጎቱ። ዓንቀጽ ክንድዚ ዓንቀጽ መን ኣፍቂድልካ? ቤተ ክርስቲያን ኣለካ፣ ኣብኡ ኮይድኩም እቶም ናትና ዲያቆናት የብልኩም። ኣብቲ ናትና ኮይድኩም ብኻራ እንዳተሃራረምኩም ሰብ እንዳቃተልኩም ኣብ ሜድያ ኮንኩም ከዓ ክትሰብኩና ግደፉ። እዚ እውን ንገዛእ ርእሱ ኣይትመልሱሎም። ዘይምምላስ መልሲ እዩ። ዘይምምላስ መልሲ እዩ። ዲያቆን እንድሕር ኮንካ ቤተ ክርስቲያን ኣለካ ወይ ደኣ ብግብርና ተዓጽዩ እቲ ቤተ ክርስቲያን እውን ኣይትረኽብዎን ኢኹም፣ ኣይንረኽቦን ኢና ደኣ እምበር ኣብኡ ኮይድካ ጥራይ ስበኽ፣ ኣብኡ ኮይድካ ጥራይ ስኻ ጸሎትካ ዱዓኻ ግበር። እዚ ናይ ማስ ሜድያ ኣነ ነጃት እበሃል ዶ፣ ኣነ መሓመድ እበሃል ዶ፣ ኣነ ጓል ከረን ዶ፣ ኣነ ክስቶ ዶ ቀየርኩ እየ፣ እልል በሉላ፣ ፍየሮ ቀምጡላ፣ ፍየሮ ቀምጥሉ፣ መጽያ ተቐይራ፣ ካብ ኣኽራሪ ምስልምና ናብ ክርስትና ተቐይራ። ሓሶት። እስላማይ ስለ ዝቐየረ ናብ ክርስትያን ክቕይር ተደልየ እስላማይ ንዓይ ድግድደኒ የለን። ክንድዚ ምውዕዋዕ ዶ ደልዮ ግን ኣይኮነን። ምቕያር ሃይማኖት ክንታይ እዩ? ሓደ ባምባ ዝኾነ ርእሲ ሃይማኖት እዩ። ብወግዒ ኣነ እዚ ንግሆ ንግሆ ከም ፋሽን ክዳን ሃይማኖት ዝቕይር ሰብ ኣእምሮኡ ዝሰሓተ፣ እዚ ቀስ ኣቢሉ ሕማም ዝተንከፎ፣ ምብልጭላጭ ዝፈቱ፣ ናይ ረብሓ ሰብ እዩ ሃይማኖት ዝቕይር። ንግዲ ኢኻ ትካል ትቕይር እምበር ሃይማኖት ኣይቅየርን። ኣቦይ ዘጽናሓለይ በቲ ናይ ኣቦይ እየ ትኸይድ። ካብ ኣቦይ ኣይበልጽ፣ ካብ ኣደይ ኣይበልጽ። እምነትካ እመን እዩ ዝብል። ንመን? ነቲ ንዓኻ ዝፈጠረ። ሓንቲ መጽሓፍ ቅዱስ ኣላ፣ ሓንቲ ቁርኣን ኣላ። ነናቱ ትርጉም እንዳሃቡ ጨንፈራት በዚሑ ዘይተኣደነ ትሪኦ። ከምኡ እዚ ምስባኽ ከኣ ንዓና ንምድኻም ተባሂሉ ዝግበር ዘሎ ሓደ ካብቲ መርበባት ናይ ማሕበር ለማኖ ትግራይ ምዃኑ ህዝብና ክፈልጦ ኣለዎ። ኩለን ዘን ሜድያታት እዚአን ናትና ከይመስለኩም ዕላማታት ኣለዎ። ዝተቐየረ ሰብ ኣሎ ሓሶት። ወያነ ከምኡ ኢሉ ዝሰደዶም እዩ። ወያነ ከምኡ ኢሉ ዘዋፈሮም እዮም። ኩሎም ከዓ ይምወሉ እዮም። ንኣብነት ሓንቲ ሓበን በራኺ ትበሃል ኣብ ኖርወይ ትቕመጥ ክነግረኩም። ወያነ ዝምውላ ቀደም ዝረኸብኮ እያ። ኣይትዝክርዎ እንተኾነ እምበር ነጊረኩም እየ። ጴንጤ ስበኽ ኢሎማ ግን ወያነ ደሞዝ ትኸፍላ ንዓነ ተቆልዓ። ሕጂ ምስ ኣድሓነት ተባኢሰን ዘሎ። ሓንቲ ጴንጤ ከዓ ካልእ ሰብ። እዚኣ ወያነ ምውላ። ደይ መደይ ኢሉ ሰዲድዋ ንሰባት ከተምልኽ፣ ንሰባት ከተልምስ ኢላ እምበር ንሳ ጴንጢጣ ከይመስለኩም። ናይ ጴንጤ ስራሕ ኣይኮነ፣ ናይ ጴንጤ ፍልጣ ይብሉን። መጽሓፍ ቅዱስ ኣንቢባ ብኡ መሰረት ንሰባት በቃ ኣሓት ኣሕዋት እንዲኹም ወያነ ኢሉ ምውላ ግን ነዛ ሰብ እዚኣ። ሓበን በራኺ ትበሃል። ብወያነ እያ ትኽፈል። እዚ ካብ ቀደም ቅድሚ 3-4 ዓመት እየ ዝፈልጦ። ከምኡ ኸዓ እዚአን ኣነ ነጃት እየ ትብለኩም፣ ኣነ መሓመድ እየ፣ ኣነ እድሪስ እየ ትብለኩም፣ ኣነ ኣድሓነት እየ ዶ፣ ኣነ ገለ ትበሃል። እዛ ከምዚ ዓይነት ኣብ መንጎና ተፈጢሩ ንዓና ንምብትታን በዝን ሜድያታት ናይ ማሕበር ለማኖ ትግራይ ዘፍረየአን ኣብ ውሽጠን ከዓ ካልእ ቀለስትን ኣመሓደርትን ከም በዓል ቢቢሲ፣ ከም በዓል ረድዮ ኣሰና ሓደ መርበብ ዘለወን እዩ። ከም በዓል እዚኣቶም ሕጂ ኩሉ ግዜ እንታይ እዩ? ህዝብና ነዚ ሜድያታት እዚ ንምዕናው ዓቕምን ክእለትን ኣለዎ። እንታይ እዩ? ንቕሓትካ ክብ ምባል። ኣብ ዘይውራይካ ኣይስዕሳዕን። ዋላ ዓበይቲ ስነ ጥበባውያን ኩኑ፣ ዋላ ዓበይቲ ሓለፍቲ ኩኑ፣ ዋላ ታራ ኩኑ፣ ዋላ ኣቕሽሽቲ ኩኑ፣ ዝኾነ ሰብ ክድውለልካ ከሎ መን እዩ? እንታይ ካ ደልዩ? መን ኢኻ? ዋላ እቶም ኣብ ኤርትራ ዘለኹም እየ ዝብል ዘለኹ። መን ኢኻ? እንታይ ዝኾንካ ኢኻ? ቢቢሲ ናይ መን ኢኻ ስኻ? ቢቢሲ ትግራይ፣ ትግርኛ። እንታይ ዝኾንካ ኢኻ? እንታይ ደሊኻ? ክሓተካ ደልየ ብዛዕባ እንታይ ስለ ዝደለኻ ኢኻ ትሓቶ? ሓቲትኸ እንታይ ክረብሕ ስለ ዝደለየ? ዝኾነ ሰብ ኣብ ሓንጎሉ ክገብረሉ ኤርትራዊ። ብፍላይ ኣብ ውሽጢ ኤርትራ ዘለኹም ከምዚ ተዓሪቕና ኢና ምስ ትግራይ እሞ፣ ከምዚ እዩ ዝና ናይ ትግራይ እንዲዮም ኣብ ኤርትራ ኣትዮም ነይሮም። እንታይ ኣትዮም፣ እንታይ ገይሮም ወፂኦም ከዓ ሪኢኹም እዮም። ስለዚ ዝኾነ ሰብ ንዓኻ ክድውለልካ ከሎ፣ ንስኻ እንታይ ካ ስለ ዝደልዩ? እንታይ ካ ስለ ዝደልዩ? ሓንቲ ነገር ሲ እንታይ ኢሉ መስለኩም ክቡር ፕሬዚደንት ኢሳያስ ኣፈወርቂ፣ ተጋዳላይ ኢሳያስ፣ ረድኤት ስለምንታይ ዘይንቕበል ኢሉ ጋዜጠኛ ክሓቶ ከሎስ እንታይ ኢሉ? ንዓይ ንኢሳያስ ብኾፈይ ስንካ ብላዕ ዝብለንስ እንታይ ስለ ዝደልየ እዩ? ብኾፈይ በሊዐ ምስ ለመስኩ ክጉሕፈኒ ወይ ከዓ እዚኣ ግበረለይ ክብለኒ ስለ ዝደልየ እዩ። ስለዚ ረድኤቶም እንድሕር ክቡና ደልዮም ኢሉ፣ እቲ ገንዘብ ኣባና ሓግዞ ባዕልና ኣብ መዓልኡ ነውዕሎ። ተዘይኮነ ብጉይሮም ጥፍኡ እዩ። ስለዚ ዝኾነ ሰብ ክድውለልካ ከሎ ኣብ ውሽጥን ደገን ዘለኻ ኤርትራዊ፣ ብፍላይ ቢቢሲ፣ እንድሕር ደዊልልኩም እንታይኩም ስለ ዝደለዩ እዮም? ብዛዕባ ስነ ጥበብ ሎሚ ድዮም ዝሓትኹም? ናይ እንዳመን ጋዜጠኛታት እዮም እዚኦም? ካበይ ዝመፀ እዩ ዝመርበብ እዚ? ባክግራውንድ ናትካ ንምፍላጥ እምበር ቀዳማይ ንዓኻ ሳልሳይ ወራር ዝደብደበ፣ ንዓኻ ንምጥፋእ ለይትን ቀትርን ዝፀዓረ፣ ኣጥባት ኣዴታትካ ዝቆረፀ፣ 90,000 ህዝብኻ ዝሰጎገ፣ ንብረቶም ዝዘመተ እሱ እዩ ዝድውለልካ። ሕጂ እተቐየረ ከይመስለኩም። ትማሊ ስጋዕ ተሰነይ ባረንቱ ኣጆኻ ናትካ ናይና እንዳበለ ንብረትካ ዝዘምት ዝነበረ። ሕጂ እሶም ደዊሎምልኩም ሃሎ ኢልኩም ኣይትቀበሉ። ክገርኹም ይኽእሉ እዮም። ዝኾነ ሰብ ግን ክጎርሓሉ እዩ። እዚ ሚድያ እዚ ናትና ሚድያ እዩ። እዚ ደይ መደይ ኢልካ ባክግራውንድ ናይ ኮሎኔል ወዲ ትኹል፣ ናይ ጓል ኣንከረ፣ ናይ ሓደ ተጋዳላይ፣ ናይ ሓደ ስነ ጥበባዊ ነዚ ንምፍላጥ እንተዘይኮይኑ ካልእ ዘለዎ ጣቋ ካልእ ዘለዎ ትርጉም ኣይኮነን። ብኸምኡ ጌርና ከዓ ቁሩብ መእተዊ ንርከብ። ምክንያቱ ነፋሒቶ እንድዮም ሰብ ንዓና ተመሲሎም ኣብ ኣስመራ ዘዕበናዮም ከም ናይ በዓል ወዲ ችሮስ ማለት እዩ። ከም ናይ በዓል ወዲ ችሮስ ኣስመራ ስለ ዘዕበናዮም እንታይ ገብሩ? ሕጂ ፅፍርና ከነቁል እዮም ኣዴታቶም ተበጊሶም። ከም በዓል ካልድ ዓብዱ፣ ካልድ ዓብዱ ኣቦታቶም እንታይ ይሰርሑ ነይሮም? ስኑ ዲብ ታሪክና ድሕፍር ታሪክ የብልና ንሕና። ኣቦታቶም ሰብ ቀትሉ ሓርዱ ነይሮም፣ ምንጠሉ ከዓ ሰብ። እዚ ኸ ንዕኦም ድንጨቶም ሓዊ ሓዊ ንኻልድ ዓብዱ ኣብ ሳልሳይ ወራር እንታይ ክተክል ተታሒዙ ኣስመራ? ባንዴራ ናይ ትግራይ ክሰቅል። ኣስመራ መፂስ ባንዴራ ክተክል። ሕንሕነ ናይ ኣቦታቶም ክፈት እዩ። ባዕልና ኢና ግን ዕብናዮም። ኣቦኦም ምስ ሞቱ ባዕሉ ህዝቢ ኤርትራ ዕብዮም። እዚኦም ከዓ ትግራዋይ በዓል ወዲ ኪሮስ ከዓ ከምኡ እንዳገበርካ ዕቢኻዮም። ስለዚ ኩሉ ግዜ እዚ እንታይ እዩ? ኣብ ውሽጥና ንዓና ተመሲሎም ፅፍርና ክነቕሉ፣ ንሕና ከዓ ፅፍሮም ክንነቕሎም ኣለና። ነፍሲ ወከፍ ኤርትራዊ ቢቢሲ ትግራይ ወይ ትግርኛ ኢሎም ዘለዉ ካልእ ዕላማ ዘለዎ ውዲት ዘለዎ መርበብ ናይ ዓድዋ ስለ ዝኾነ፣ ብዓድዋ ስለ ዝምወል፣ ማርክ ናይ ዓዲ እንግሊዝ ዘለዎ ቢቢሲ ተባሂሉ ነቲ ማርክ ክኸብረሎም ናይ ሳተላይት ንዑ እናኸፈሉ ወያነ ከዓ ቢልዮናት ዶላራት እናኸፈለት ንህዝቢ ኤርትራ ንምብትታን፣ ንህዝቢ ኤርትራ ንምግምማዕ ለይትን ቀትርን ዝፅዕር ዘሎ ውሽጢ ውሽጢ ንሶም ዘፍርይዎም ዘለዎ ኣኽላባት ከዓ ከም በዓል ተመስገን፣ ከም በዓል ሰልጠነ፣ ከም በዓል ብሩህ ፀልማት፣ ከም በዓል እዚ ኣኣዶ፣ ከም በዓል ረድዮ ሓሰና ማለት እዩ። እዚኦም ኩሎም ሓደ መርበብ እዮም። መርበቦም ከዓ ታሪክ ዘይብላ ትግራይ፣ ታሪክ ናይ ሻዕብያ ሰሪቕካ ታሪክ ምስራሕ ወይ ከዓ ተመሳሳሊ ታሪክ ህዝቢ ኤርትራ ንምድምሳስ እዩ። ስለዚ ኩሉ ግዜ ንሕና እንታይ ክንገብር ኣለና? ዘይናትና ነፍሲ ወከፍ ሰብ ክድውለልካ ከሎ መን ኢኻ ስኻ ክትብሎ ኣለካ። ባዕሉ ተመስገን ወዲ ችሮስ እንታይ ኢሉ? ቴሌፎን ክትድውል ከለኻ ኣብ ኤርትራ 00 ትብል፣ ድሕሪ 7 ምስ በልካ ዝኾነ ቁፅሪ 6 ሃባ፣ ሃሎ በሎ። ኣነ ኣብ ከባቢኹም በፂሐ ኣለኹ ንዓወት በሎ። ከምኡ ጌርካ እንታይ እዩ? መናውራ ፍጠር። ትማል ትማልስ እንታይ እዩ? ኢሳያስ ሕጂ ደዊሉለይ እሙን ምንጪ፣ እሙን ምንጪ መፂእኒ ኣሎ። ካበይ? ካብ ኤርትራ። ንሓሳዊ ከ መን ድዩ ዘለዎ ዋና? ሓሳዊ። ሓሳዊ ሓሳዊ ድረክብ። እቲ ምንጪ መፂእና ዝብል ዘሎ ካብ ሓሶት እዩ ዝመፅእ። ኤርትራዊ ሕሊፉ ንዓዱ ሕሊፉ ክህብ እዩ፣ ሓቂ ክነግሮ እዩ ንትግራዋይ። መን እዩ ካ ትግራዋይ? ቀደም ታሪክ ኣይነበረካ፣ ሕጂ ታሪክ ክሰርሕ ኣይትኽእልን። ኢሳያስ መይቱ ኣብ ሳንዱቃት እዩ። እሞ ድሞተ ይዛረብኒ የለኻን። እዚ ምንጪ እዚ ሕጂ መፂና ሃርት ስትሮክ ሒዝዎ ኣብ ገደም ሕከም ኣሎ። ከይዱ ሰሜን ኮርያ ከይዱ፣ ኬንያ ከይዱ፣ ዒራቅ ከይዱ። እዚ ካበይ መፂኦም? እዚኦም እንታይ እዮም ሕጂ? እቲ መርበብ ናይ ቢቢሲ፣ መርበብ ናይዞም ንብሎም ዘለና ኩሎም እዚኦም ዓድዋ ዝምውሎ፣ ዓድዋ ከዓ ዕላምኡ ኣንፈቶም ስሒቶም ዘለዉ ኣብ መፍትሕ ዓፂናዮም ዘለና። በዚ ኩሉ ሚልዮናት ዶላራት፣ በዚ ኩሉ ሚልዮናት ዶላራት ጌርና ንዕንዎም፣ ነጥፍኣዮም። ንዕኦም ተመሲልና እንተዘይኮይንና ከዓ ስረ ኣለኒ ኢልካ ምስ ኤርትራዊ ዝገጥም ስረ የብልናን። ትግራወይቲ ደም ንልቶ ኣብ ሓቀኛ ታሪክ ዝተሰነደ እዩ። ትግራወይቲ ደም ምስ ኤርትራዊት ኣደ ኣይትመሳሰልን እያ። ኤርትራዊት ኣደ ሓቂ ትፈቱ። ኤርትራዊት ኣደ ብግንባራ ተረም። ትግራወይቲ ኣደ ኣብ ሓሶት፣ ኣብ ሎቕመፅመፅ፣ ኣብ ስርቂ፣ ኣብ ቡዳነት ኣብዚኣ ትዋፈር። ሰይጣንን ትግራዋይን ዘመሳስሎ እንተሎ ሓሶት። ሰይጣን ክሕሱ መልኣኸ ብርሃን የምስል። ሰይጣን መንግስተ ሰማይ ክኣቱ ኢሉ ስጋዕ ሕጂ ዝፅዕር ዘሎ። ትግራዋይ ካ ስጋዕ ሕጂ ንኣዲስ ኣበባ ክምለስ እየ ኢሉ ዝፅዕር ዘሎ። እቲ ድንቁርና ዶ። ሰይጣን ገሃነም እሳት እምበር ፅድቂ ኣይምልከቶን እዩ። ትግራዋይ ከዓ ኣብ ትግራይ ደኣ እምበር ኣብ ኣዲስ ኣበባ ኣይምልከቶን እዩ። እዚ ከዓ ታሪክ ኣቦታትና እዩ። ታሪክና ከዓ ኩሉ ግዜ ስኑድ እዩ። ብድምፂ ኩሉ ግዜ ኣናፁ ዝሃነፆ ገዛ ብድምፂ ከዓ ደማሙ እዩ ዝፈርስ። ታሪክ ህዝባዊ ግንባር ዝሃነፆ ከዓ ኩሉ ግዜ እንታይ እዩ? ድምፂ ናይ ደማሙ ይምፃእ፣ ድምፂ ናይ ጨቃዊት ናይ ኣምሓራ ምፃእ፣ ዋላ ናይ ትግራይ ምፃእ ደፍርሶ የለን። ስለዚ ነፍሲ ወከፍ ኤርትራዊ ሓድነትና ክሪርና፣ ኣብቲ ናትና ግን ነፍሲ ወከፍ ኣነ ኩሉ ግዜ ዝለቦ ኣብዚ 2020 ብፍላይ ሕጂ ነንሕድሕድና ምቅያም ኣብ ኣሜሪካ ደሎ፣ ኣብ ካናዳ ደሎ፣ ኣብ ኣውስትራልያ ደሎ፣ ኣብ ዓዲ ኣዕራብ ደሎ ኤርትራዊ ነንሕድሕዱ ክቀያየም፣ ደቀያየም የብልና፣ ደባዳድል የብልና። እንድሕር ንሕና ከም ኣክቲቪስት ኮይንና ብፍላይ ነቶም ኦዲየንስ ይኹን ዋላ ነቶም ኣክቲቪስት ኩሉ ግዜ ዝለዋበኩም ኣክቲቪስት ስርሑ ቅድም ክፈልጥ ኣለዎ። ኣክቲቪስት እንታይ ማለት? ኣክቲቪስት ዝፃረፍ፣ ኣክቲቪስት ከሪኤካ፣ ኣክቲቪስት ክቀትለካ፣ ኣክቲቪስት ክሓርደካ፣ ከምኡ ይኩን ስራሕ ኣክቲቪስት ይኩን። ቅድም ብቕዓት ክህልወና ኣክቲቪስት ንዝጠፍአ ሓውኻ ትመልስ ኣለካ፣ ንዝተጋገየ ክትእርሞ ኣለካ፣ ንዝደኸመ ፖለቲካዊ ሓይሊ ስንቂ ክትዕጥቆ ኣለካ። እቲ ንፁር ናተይ መርኢ ካብ መጀመርያ ስጋዕ መወዳእታ ናተይ ዕላማ እሱ ንፁር ናይዚ መደብና ንዝተጋገየ ምእራም ጥራይ፣ ንዝደኸመ ምሕጋዝ። ላምስያ ደይብሉ ጣንጡ ዝበልዐኦ ዓሶ ዝሓዘቶ ንዑ ትሕክሞ። ክሎሮኪን ማለት እንታይ እዩ? ሓገዝ ትገብረሉ። እዚ ሰብ ኩሉ ጋገ ካብ ጌጋኻ ትኣረም። ንስኻ ወዲ መን ኢኻ? ወድታ ብግንባራ ትህረም ኤርትራዊት ኣደ። እንዳደበለት ኣብ ኩናት ትኣቱ፣ እንዳደበለ ኣብ ኩናት ትኣቱ፣ ብቕልፁም ናፅነት ዝጨበጠ ኣቦ በኹርን ሕሳስ ልደን ተኸፍለ ሃገር ሕጂ ምስ ወያነ ዝፀንሐ ሓሪቕካ፣ ኣብ ባሕሪ ሓሪቑ፣ ኣብ ሰሃራ ሓሪቑ፣ ኣብ ኢትዮጵያ ሓሪቑ፣ ኣብ ሱዳን ሓሪቑ፣ የስ ኮሪ እዩ ማለት። ሃገሩን ህዝቡን ግን ክኽሕድ የብሉ። ስለዚ ንዝተጋገየ ክንእርም ዳ እምበር ንዝተጋገየ ሕሉፍ ሃገራዊ ኮንካ ምፅራፍ ጌጋ። ስራሕ ኣክቲቪስት ይኮነን፣ ስነ ኣእምራዊ ጭንቀት እዩ ዝብል። ክሓርደካ እያ፣ ቆርፀካ እያ። ኣበይ ኮንካ ክትሓርዶ? ንመን ክትሓርዶ? ንመን ክትሕጉስ? ዕላማኻ ቅድም ፍለጥ ንስኻ። እዚ ሜድያ ናትካ ድዩ? ኣይኮነን። ናይ መን? ናይ ህዝቢ። ብዛዕባ ህዝቢ ትዛረብ እንድሕር ኣለኻ ቅድም ንህዝብኻ ወድብ፣ ንህዝብኻ ኣንቅሕ፣ ንህዝብኻ ሕለ፣ ንህዝብኻ ኣፍቅር። ኩሉ ከም ብሌን ዓይንኻ ረኣዮ። ሽዑ ኢኻ ንስኻ እቲ ስራሕኻ ትጅምር ዘለኻ። ስራሕኻ ምስ ጀመርካ ኣብ መወዳእታ ንስኻ ክትበፅሖ ዝደለኻ ዕላማ እንታይ እዩ? ንህዝብኻ ጠርኒፍካ፣ ቆልዓ ዓብዪ ንእሽተይ ዝደኸመ ተጠራኒፍካ ንዓድኻ ምእታው። ሓያል ስነ ኣእምራዊ ኣቃውማ ዘለዎ ሕብረተሰብ ክትሃንፅ እንድሕር ኮንካ እንዳፀረፍካ ጥፋእ ሓርደካ እየ፣ ጥፋእ ቀትለካ እየ፣ እዚ ስራሕ ኣክቲቪስት እዩ። እዚ 8 ሰዓት ክትስዕስዕ መሰል ኣለካ እዩ ናተይ። 8 ሰዓት ቡን ክተፍልሒ መሰል ኣለኪ። ብዛዕባ ሃገርን ሃገራውነትን ብዛዕባ ህዝብን መንግስትን እንድሕር ንዛረብ ኮይና ግን ቅድም ቀዳድም ንብሎ ንፈልጥ፣ ዕላምኡ ከዓ ንፈልጥ። መበገስየይ እንታይ እዩ እንድሕር ኮይነ ኣንፃር ተፃባእቲ ሜድያ፣ ኣብ ተፃባእቲ ሜድያ እምበር ኣብ ኣሕዋተይ ኣይቀንዕን ኢና። ነፊዑ ፅቡቕ፣ ሓሚቑ ከዓ ድግፎ፣ ተጋጊኡ እርሞ። እዚ ከዓ እዩ እናተሓጋገዝና ንዝጠፍአ ስድራ ቤትና ኣሪና ንራኸበሉ ሜድያ እምበር ኣብዚ መፂኻ ብብሬት ትዋጋኣሉ ይኮነን። ኣብዚ መፂኻ ንሓውኻ ትምፅለሉ ይኮንካ። ስለዚ እዞም ኩሎም ማሕበር ለማኖ ትግራይ ዝወልድዎም ዘለዉ ሜድያ ንዓና ተተመሲሎም ነንሕድሕድና ፃረፍና። ኣናፍራ ቆቋሕ ዘይፈልጥ ኣይሃዳና እዩ በል ኤርትራዊ። ዝኾነ ኤርትራዊ ክንበኣስ የብልና፣ ክንቀያየም የብልና። ዝጎደለ እናተመላላእና ከምዚ ሕጂ ዝገበሩና ሪኢኹም ናይ ኮቪድ ንዓለም ፈጥፈጥ ዘበልናዮ እሱ እቲ ኤርትራዊ ስንቂ፣ እሱ እቲ ኤርትራዊ ዕላማ፣ እሱ እቲ ኤርትራዊ ሜድያ። ካብኡ ሓለፈ ተረፈ ፀሪፋትና ክፀርፎ፣ ፀሪፍኒ ክፀርፎ፣ ብዛዕባ ሃይማኖት፣ ብዛዕባ ዓዲ፣ ብዛዕባ ዓሌት፣ ብዛዕባ ኣውራጃ እዚ ኣይናትና። ነዚ ሜድያ እዚ ከዓ ምዕናው ቀሊል እዩ። ኢስ ሓሳዊ በሎ ጥራይ። እቲ ሜድያ እዩ። ነቲ ከምኡ ኢሉ ዝቀርብ ኖ። ዝኾነ ኤርትራዊ ንዓኻ ከም ፃዕዳ ኢድካ ኣፍቅሮ፣ ፍተው፣ ሕለየሉ፣ ደኺሙ ሓግዞ፣ ኣንቃሓዮ፣ ኣትባዓዮ፣ ፈሪሑ ተባዕ ግበሮ። ቆልዓ እንደ እወኒ ኣብልሓዮ፣ ዕጥቆ። ዝኾነ ኤርትራዊ ከዓ እዚ ዳውን ዳውን ዝብል ፅርግያ ኣብዚ ትዝንብዑ ብዙሓት ሰባት ኣለዉ። እዛ ሃገር ኤርትራ እንደይምልከቶም ዝመስለኩም ኖ፣ ቆልዑት እዮም። ኣቦኦም ኣዲኦም ከፊሎም እዮም። ሓዎም በኹሪ ሕሳስ ልደ ከፊሎም እዮም። ንዕኦም ይምልከት እዩ። ተጋግዮም ምእራሞም ጥራይ፣ ደኺሞም ምሕጋዞም ጥራይ። ላምስያ ይብሎም፣ ላምስያ ሃቦም። ተጠቂዖም ፀኒሖም ክሎሮኪን ሃቦም። ተሓናጊርካ ምእታው ዳ እምበር ንዝደኸመ እናጓሓፍካ ነዚ ከማኻ ወረኛ ሓሳዊ ጠቓሊልካ ሒዝካ ምኻድ ይበሃል እዩ። ስለዚ ኣብ ከምዚ ንፁር ክኸውን ኣሎ። ንሕና ክንብል ኣለና፣ ንሕና ደብል ታሪክ ስለ ዘለና ኣብ ታሪክና ከዓ ንፁር ንዝደኸመ ሓውና እናተሓጋገዝና ዳ እምበር ነንዝደኸመ እናሰጎግካ እናሰጎግካ ወዲ እዚኣ ጓል እዚኣ ወዲ እዚኣ ጓል እዚኣ እዚ ናይ ኤርትራዊ ሜድያ ኣይኮነን። ኣመዓራርዮ ክተመዓራርዮ ተደሊኻ ክትሰርሓሉ ትደሊኻ ተዘይኮነ ናይ ውልቅኻ ጌርካ ግን ክትስዕስዓሉ ትኽእል ኢኻ፣ ክትዛረበሉ ትኽእል ኢኻ። ሕጂ ኩሉ ግዜ ገዛ ገዛ ከድካ ምዝራብ ሕሉፍ ሃገራዊ ዝመስሎ ሰባት እንተዘይተዛረበ ዝሓምም። ሄኖክ እታ እንዳ ክስቶ ከይደ ክዛረብ ኣለኒ። ሄኖግ እንዳ ክስቶ ከይደ ክዛረብ ኣለኒ፣ ሄኖግ ኣብቲ ሓደ ከይደ ክዛረብ ኣለኒ፣ ሄኖግ ኣብቲ ሓደ ከይደ ክዛረብ። እዚ ዘዋሪት እንታይ እዩ? ኣብ ደይ ፀሓልካ ምኻስ ይበሃል። ፅቡቕ እዩ፣ ግን ኩሉ ግዜ ምልፍላፍ ጥራሕ ደይኮነ ኣብ ግብሪ ንስኻ ክትፃረፍ ኣይትኽእል። ብፍላይ ንኤርትራዊ ተጋጊኻ ኣርሞ። እዚ ከዓ ቀዳማይ ስትራተጂያዊ ናትና እዩ። ብዛዕባ ናይ ቢቢሲ ትግራይ ከዓ ሕጂ እውን ካልኣይ ክፋል ጥራሕ ደይኮነ ሳልሳይ ክፋል እውን ክቕፅል። ዕላማታት ናይዚ ከዓ ንህዝቢ ኤርትራ በታቲንካ ንዓኻ ተመሲልካ መወልቱም ከዓ ማሕበር ለማኖ ትግራይ ዓድዋ ወይ ኣነ እዩ። ስለዚ ክትነቅሕ ኣለካ። ናትና ኣይኮነን። ነዚ ንምዕናው ከዓ ዕጥቅኻ ዕጠቕ። ዕጥቅና ብኸመይ ንዕንቋ ናይ ኣዋርሕ ሕቶ ኢለኩም እዩ። ሓዝዋ እዚኣ። እዚ ናይ ኣዋርሕ ሕቶ እዩ። ናይ ዓመታት ዘይኮነስ ናይ ኣዋርሕ ሕቶ እዩ። ቢቢሲ ከምተን ዝቐደማ ቦታታ ናይ ወጋሕታ ዶ ዓረና ዶ ገለ ዶ እዎ ክትዓርብ እያ። ስለዚ ህዝቢ ኤርትራ ኩሉ ሻዕ በላሕቲ ኢና እሞ ብብልሕና ንናበር። ፅን ኢልኩም ዝሰማዕኹምና ኣዝየ መስግነኩም። ቁሩብ ግዜ በሊዐልኩም ኣዝየ ከዓ ኣኽብረኩም። ልዕሊ ኩሉ ከዓ ኣዝየ ኣፍቅረኩም። ክፀድቕ ኢለ ከይመስለኩም። ዓሻ ሰብ ስነ ሄኖም ስነ ንምንታይ ህዝቢ ኤርትራ ኣፍቅሮ? ክፀድቕ ኢለ ዝመስሎ ሰብ ኣይኮነን። ኣፍቅረኩም ስለ ክተፍቅሩኒ ስለ ዝደሊ። ኣሓልየልኩም ስለምንታይ? ክትሓልዩለይ ስለ ዝደሊ። ኣኽብረኩም ስለምንታይ? ክተኽብሩኒ ስለ ዝደሊ። ክብርን ተኸባቢራን ስለ ዝኾነ ተኸባቢርና፣ ተሓላሊና፣ ተፋቒርና ኸ ንኹሉ የማን ጸጋም ዘሎ ጸላኢና እናኣለና እንዳኣለና ካብ ሳሕል ተበጊስና ኣስመራ ኣትዮም ኣቦታትና። ካብዚ ናይ ኣውሮጳ ሜድያታት ከዓ እናተኣኻኸምና እናተኣኻኸምና ትኺልና ኣብታ ዓባይ ሃገር ኣሊኹም ረኣዩ። ኣብ ኤሪትራ ዘሎ ጸጋታት ንሕና ጥራይ ኣይኮንናን ክንበልዕ፣ ዓቕሙ ከማን የብልና ንሕና። ካብ ደገ ኣምፂና ሰራሕተኛታት ኢና ክነስርሕ። ኣብ ኤሪትራ ዘሎ ሰላም ካብ ካልእ ዓለም ደሊና ኣይንረኽቦን ኢና። ንዓድና ንኸደሉ ኸ ሓፂር እምበር ነዊሕ ኣይኮነን። ዓለም ትሪእዋ ኣለኹም እናፀበበት እያ ትኸይድ ዘላ። ዓለም እናኸፍኣት ትኸይድ ኣላ። ዓለም ኣዝያ እናተጨነቐት ትኸይድ ኣላ። ስለዚ ንሕና ከዓ ንረግኣሉ ዘመን እናቐረበ ከይድ ስለ ዘሎ ኣጆና ዓይኒ ሕመቕ ከምቲ ወትሩ ዝብሎ ክብርን ሞገስን ነቶም ንስለይን ንስለኹም ኢሎም ዝሓለፉ ጀጋኑ ሰማዕታትና፣ ስንኩላትና፣ ምንኣስ ሰማዕታትና። ንዖም ካ ክብርን ምስጋና ንግባእ እሞ ምስጋና ሰማዕ እዮም። ወትሩ ዓወት ንመን? ንህዝብን መንግስትን ኤሪትራ። ዓዋተ ዓዋተ እግሪ ሕግ ገቢል ኤሪትርያ ብሃገራዊ መዝሙር ክፋነወኩም እዩ። ስለዚ ናብታ ሃገራዊ መዝሙር ክሕልፈኩም እየ። ኣብኡ የራኽበና።